ኣነ፣ ንሓመደየ ኣነ፣ ንሓመደየ ኣነ፣ ሓመደየ ኣነ፣ ሓመደየ ኣነ፣ ንሓመደየ ኣነ፣ ንሓመደየ ኣነ፣ ንመሬተየ ኣነ፣ ሓመደየ ኣነ፣ ነቲ ህዝበየ ኣነ፣ ንሓመደየ ኣነ፣ ንመሬተየ ኣነ፣ ሓመደየ ኣነ። ንሓመደየ ኣነ፣ ንሓመደየ ኣነ፣ ንመሬተየ ኣነ፣ ንሓመደየ ኣነ፣ ነቲ ህዝበየ ኣነ፣ ንሓመደየ ኣነ፣ ነቲ ሓቅየ ኣነ፣ ነቲ ጽላለየ ኣነ፣ ንገረበየ ኣነ፣ ነቲ ህዝበየ ኣነ፣ ንሓመደየ ኣነ። ከበሮ፣ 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 ከበሮ። ደስ ይብለኒ ኣሎ ምሳኹም ምቕናይ፣ ምሳኹም ምቕናይ። ናብቲ ዓድና ገጽና እሞ ንዕናይ፣ ደስ ይብለኒ ኣሎ ምሳኹም ምቕናይ፣ ምቕናይ። ናብቲ ዓድና ገጽና እሞ ንዕናይ፣ ደስ ይብለኒ ኣሎ ምሳኹም ምቕናይ፣ ደስ ይብለኒ ኣሎ ምሳኹም ምቕናይ። ሓመድ እንድያ ንሳ ወሰን ተወፂ፣ ሓመድ እንድያ በላዕ ዛቕሳብ ነብሲ፣ ሓመድ እያ ትወሰብን ሓመድ እያ ተቋሲ፣ ዝቖጽለ መጽሊ ዝሓምል ምድሪ፣ ዝባሰ ገሊ ዝዘርእ ተኽሊ። ንሓመደይ ኣነ፣ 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 ንሓመደይ ኣነ። ንሓመደይ ኣነ፣ ንሓመደይ ኣነ፣ ንሓመደይ ኣነ። ንሓመደይ ኣነ፣ ንሓመደይ ኣነ፣ ንሓመደይ ይብል ኣሎ፣ ንሓመደይ ኣነ፣ ንሓመደይ ይብል ኣሎ። ወገቲ ዓድናትና እሞ ንዑናይ፣ ደስ ይብለኒ ኣሎ ምሳኹም ምቕናይ፣ ደስ ይብለኒ ኣሎ። ኣሆ፣ ኣሆ፣ ኣሆ። ሰላም ሰላም ክቡራት ተኸታተልቲ፣ ከም ልሙድ ንሲራክ ሱልጣን ከምኡ ከዓ በርሀ ማይል ወዲ ማይል ሒዘልኩም መፅየ ኣለኹ። በርሀ፣ ሲራኮ፣ ከመይ ቀኒኹም? ሰላም ሰላም ዓዊታ፣ ከመይ ቀኒኻ? ፅቡቅ ፅቡቅ። ሲራክ ዓርከይ ከዓ ሚት ጌርካ ኣለኻ። ሎም መዓልቲ ሲ? ኣሃ፣ ሓቅኻ፣ ሚት ጌርያ ፀኒሐ። ሰላም ድዩ? ሰላም ሰላም፣ ኣምላኽ መስገን። ከመይ ባኻ ወገን? ሰላም፣ ቤላ ቤላ። ከመይ ጥዕና? የላ ዝዓርከይ። ሎም መዓልቲ ሓደ ሓሙሽተ ሕቶታት እንዲ ሒዘልኩም መፅየ። እወ። ኣብዚአን ሲ መብርሂ የድልየን እዩ ብምባል እንዲ። ዋላ ብኣኻ ክጅምር ሲራኮ ዓርከይ። ቅድሚ ናብቲ ሕቶታት ምኻድና ሲ ኣብዚኣ ደርፊ ወትካቦ፣ ስነ ጥበባዊ ወትካቦ። ንሓመደይ ኣነ፣ ንመሬተይ ኣነ ክብል ጸኒሑ እሞ። እንታይ እዩ ክብለና? እንታይ ክብል ጸኒሑ? እዋ፣ ሕጂ፣ ቅድሚ ሕጂ ቪድዮ ጌርና ነርና ብዛዕባ ወዲ ትካቦን ኪሮስን ሲ ናይዚ ሕጂ ዘሎ መንእሰይ መራሕቲኦም ኢልና ቪድዮ ጌርና ነርና። ሕጂ መራሒ ማለት እንታይ እዩ? ምምራሕን መራሕን ዝፈላለ ነገር እዩ። ሕጂ መራሒ ማለት ስልጣን ዘለዎ መራሒ ኣሎ፣ ስልጣን ዘይብሉ መራሒ ከዓ ኣሎ። ሕጂ ንኣብነት ወዲ ትካቦስ ካብቲ ሓደ፣ ንኣብነት እዚ ብርጌድ ንሓመዱ ምሽ ኣሎ። ሕጂ እዚ ብርጌድ ንሓመዱ ዝውድብዎ ዝመርሕዎ ሰባት ኣለውዎ። እዚኦም ዝመርሕዎ እዮም። መራሒኡ ግን ግዚ ወዲ ትካቦ እዩ። ሕጂ እንታይ እዩ መራሒኻ ዝበሃል ሲ ንምንታይ ኢኻ ትቃለስ ኣለኻ? ንምንታይ ትፅዕር ኣለኻ ዝነግረካ ማለት እዩ። ሕጂ ሓደ ካብቲ ወዲ ትካቦ ናይ ዘሎ ሕጂ መንእሰይ መራሒ ደብሎስ ንሕና ንቃለስ ዘለናስ ንሓመድና፣ ንመሬትና፣ ንገረብና፣ ንፅላልና። ሕጂ እቲ ፅላልናስ ፅላል እዚ ኣምብሬላ ኣይኮነን። ፅላልና ማለት ሕጊ እንዳባና እዩ። ሕጂ ንሕና ንቃለስ ዘለና ሲ ንመሬትና፣ ንርስትና፣ ንሕጊ እንዳባና፣ ህዝብና፣ ንሕና ከም ህዝቢ ከዓኒ ክብረት ንክህልወና ኢና ንቃለስ ዘለና። ካልእ ዋላ ሓንቲ ኣይኮነን። ሕጂ እዛ ንቃለሰላ ዘለና ዓላማ እዛ ወዲ ትካቦ ዝብላ ዘሎ እዩ። ሕጂ እዚ ሓደ ንወዲ ትካቦ ብቑዕ መራሒ ዘብሎ ማለት እዩ። ንኣብነት እዚ ናይ ኣሜሪካ ሰብኣዊ መሰላት ምንቅስቃስ፣ እቲ ምንቅስቃስ ናይቲ ሰብኣዊ መሰላት ናይ ኣሜሪካ ተረጋገፀሉ እዚ ናይ ማርቲን ሉተር ዝበሃል ሰብኣይ እቲ ጸሊም ዝነበረ ምንቅስቃስ ነቲ ሰብ ዝውድብዎ ዝነበሩ ገለ ዝገብርዎ ዝነበሩ ሲ ካልኦት ሰባት እዮም። እሱ ግን በቃ መደረ ጥራይ እዩ ኣስሚዑ። መፂኡስ በቃ ሕልሚ ከም ዘለዎ ኣሜሪካስ በቃ ኩሉ ሰብ ሰብኣዊ መሰል ዝኽበረላ ብልፅቲ ዓዲ ክትከውን ሕልሚ ከም ዘለዎ ጥራይ ተዛሪቡ እምበር ዋላ ሓንቲ ዝወደቦ እሱ ወዲቡ ዝመርሖ ሰብ ገለ ኣይነበረን። ዝውድብዎ ሰባት ግን ነይሮም። ሕጂ ልክዕ ወዲ ትካቦ ከዓ ከምኡ እዩ ዝብለና ዘሎ። ንሕና ክንቃለስ ዘለና ሲ ንሓመድና፣ ንገረብና፣ ንርስትና፣ ንኽብረትና፣ ንፅላልና፣ ንሕጊ እንዳባና ነዚ ኢና ንቃለስ። Thank you። ክምለሰካ እየ፣ ክምለሰካ እየ ሲራኮ ዓርከይ። ወዲ ማይል፣ ኣብኣ ከለኹ ሲ፣ ኣብኣ መቐፀልታ ክትከውን ሲ፣ ንሕና ነየናይ እዚ ነካይዶ ዘለና ጎነፃዊ ቃልሲ ሲ፣ ነየኖት ዕላማታት ኣብ ባይታ ንምትግባር እዩ? ነየኖት ዕላማታት ክነዕውት ኢና ጎነፃዊ ቃልሲ ነካይድ ዘለና? ከምዚ ሲራ ክብሎ ዝፀንሐ እንተ ደኣ፣ ወይ ከምዚ ወዲ ትካቦ ዝበለና ንሓመዱ፣ ንመሬቱ፣ ወይ ከዓ ንፅላሉ፣ ነቲ ስርዓት እንዳባ እንተ ደኣ ኮይኑ ሲ፣ ብምሉእ እዚ ኣብዚ ብርጌድ ንሓመዱ ተሰሊፉ ዝቃለስ ዘሎ ኸ ከምኡ ዓይነት ዕላማ ኣለዎ ክንብል ንኽእል ዶ? ነዚአን ክልቲአን ኣተሓሒዝካ። ያ፣ ሕጂ እዚኣ ክንግንዘባ ዘለና ሲ፣ እዚ ቃልሲ መሰረቱስ በቃ ዓወት ናትካ ወይ ገለ፣ ኣነ ናተይ ገለ ሓሳብ ወይ ዕላማ ክህልወና ኣይክእልን እዩ። ቃልስስ እቲ ናትካ ደርቢ እዩ ዕላማ ዝህበካ። እቲ ናትካ ደርቢ እዩ። ሕጂ እዚ ወዲ ትካቦ ክብሎ ዝፀንሐ፣ እዚኦም ኣብዚ ሃገር ሓመድ ዘለዎም፣ ኣብዚ ሃገር መሬት ዝውንኑ ሰባት ሓደ ደርቢ እዮም። እዚኦም ሓደ ደርቢ እዮም። እዚኦም ኣብዚ ሃገር ሽመት ሒዞም ዘለዉ ወይ ስልጣን ሒዞም ዘለዉ፣ ተቆፃፂሮም ዘለዉ፣ ኣብዚ ዓዲ ቁንጣሮ ሓመድ የብሎምን። ግን ምስቶም ዋናታት ርስቲ ናይዛ ዓዲ እዚኣ፣ ኣብዛ ርስቲ እዚኣ ዘይምልከቶም ግንባር እንዳፈጠሩ ነዞም ርስቲ ዘለዎም ኣብ ምጭቋን እዮም ዘለዉ። ሕጂ ንሕና እዚአን ወዲ ትካቦ ዝብለን ዘሎ እየን ተን ዕላማታት፣ ካልእ ሓድሽ ዕላማ የለን። ተን ዕላማ እንታይ እየን? ንሕና ጎነፅ ዘድልየና ዘሎ ኣብዚ ሕጂ እቲ ኣብ ዝኾነ ዋላ ቃልሲ ናይ ዓለምሲ ስርዓታት ኣብ ግጭት እንድሕር ኣትዮም ብጎነፅ እቲ ስታዮም ዝፍታሕ፣ ብዘረባ ብዘተ ኣይኮነን። ሓደ ስርዓት ኣብ ሓደ ስርዓት እንድሕር ኣትዩ፣ ንኣብነት ኣብዚ ርእሰ ማላዊ ስርዓት ወይ ኣብዚ ዲሞክራሲያዊ ስርዓት ዘሎ ኣብዚ ምዕራብ፣ ኣብዚ ጎነፅ ምግባር ኣየድልየካን። ኣብዚ ትምጉት ኢኻ፣ ትዛረብ ኢኻ፣ ትካላት ኣለዉ ገለ። ዋላ ኣብቲ ምልካዊ፣ ዋላ ኣብዚ ናይ ቻይና ድዩ ገለሲ ሓደ ሲስተም ኣሎ። እቲ ሲስተም ጥራይ ከመይ ጌርካ እስኻ ረብሓኻ ትሕሉ። ኣብዚ ዓድና ግን ዝኾነ ናትና ሲስተም ክህልወና ኣለዎ። ንሕና ንደልዮ ዘለና ሲስተም ከዓ እቲ ናይ ሕጊ እንዳባ እዩ። እቲ ስርዓት ንሱ ኢና ደሊና ዘለና። እዚ ናይ ውክልና ዲሞክራሲ ደሊና ኣለና። እቲኦም ስልጣን ሒዞም ዘለዉ፣ ሰባት ከዓ ኣይደለይዎን ነዚ ነገር እዚ፣ ነዚ ነገር እዚስ ኣይደለይዎን። ሕጂ እቲ ሕጊ እንዳባና ዘድልየና ዘሎ ግን እንታይ እዩ? እቲ ዋና ዕላማና ሲ ንምንታይ እዩ ዘድልየና ዘሎ? እቲ ቀንዲ ዕላማ ናትና ንሕና ቃልሲ ንገብር ዘለናስ ክብረት ክንረክብ ኢና። ንሕና ንኸብር ከዓ ኣብዛ መሬትና፣ ኣብዛ ሓመድና፣ ኣብዛ ሕጊ እንዳባና፣ ኣብዛ ስርዓትና እንተተመሊስና ጥራይ ኢና ንኸብር። ዘን ወዲ ትካቦ ዝበለን እየን እተን መቃለሲ። ሕጂ እቲ ንቃለሰሉ ዘለና ግን ሕጂ እቲ ፍልልይናስ ናይ ፃዕዳን ፀሊምን እዩ። ኣበይ ናይ ደርቢ ኢኻ? እንታይ ፖለቲካዊ ረኣያ፣ እንታይ ፖለቲካዊ ፍልስፍና ትኽተል ኣይኮነን። ኣበይ ናይ ደርቢ ኢኻ? ምዘብ ናይ ሓረስቶት ዲኻ? ምዚ ሓመድ ዘለካ ድዩ? ኣብዛ ሃገር እዚኣ ቁንጣሮ ሓመድ ትውንን ዲኻ ኣይትውንን እያ እታ ሕቶ። ፃዕዳን ፀሊምን እያ ክትከውን ዘለዋ። ቁንጣሮ ሓመድ ትውንን እንተኮይንካ ምስ ንሓመዱ ኢኻ ማለት እዩ። ምስ ንሓመዱ ኢኻ ትቃለስ። እቲ ቃልሲ ከዓ ጎነፃዊ እዩ። ሰላማዊ ገለመለ ዝበሃል ነገር የለን፣ ጎነፃዊ እዩ። ፃዕዳን ፀሊምን እዩ። መንጎ መንጎ ዝበሃል ነገር የለን። እቲኦም ኣብዚ ሃገር ቁንጣሮ ሓመድ ዘይውንኑ ከዓ ኣብ ደገ ኣለዉ። ብስም ናይ ምስልምና መዓት ውድባት መስሪቶም ኣለዉ። ህግደፍ ዝድግፉ ኣለዉ፣ ገለ ኣለዉ። እዚኦም ሰባት እዚኦም ከዓ ቁንጣሮ ሓመድ የብሎም። ናብዚ ዓዲ እዚኣ ንዓና ጨቂኖም ነቲ ዘለና ዋንነት፣ ነቲ ዘለና ሃብቲ ክምዝምዙ እዮም ዝቃለሱ ዘለዉ። ስለዚ ክሰዓሩ እዩ ዘለዎም። ክሰዓሩ ተኮይኖም ከዓ በዛ ጎነፃዊ ቃልሲ ጥራይ፣ ካልእ ዋላ ሓንቲ መፍትሒ የለን። ኣብ መንጎ ኣነ ከምዚ የለኹን ኣነ ከምዚ የለኹን ዝበሃል የለን። ደርቢ ኣለዎ ዝኾነ ሕብረተሰብ፣ ቀፀላታት ኣለዎ። ግድን ምስ ተቐፀሉ ናብ ተቐፀሉ እዩ ከነፀግዖ ዘለና። መንጎ መንጎ ዝበሃል የለን። ወይ ምሳና እዩ ወይ ምስኦም እዩ። ያ፣ ቴንክ ዩ፣ ቴንክ ዩ። ክምለሰካ ወዲ ማይል ዓርከይ። ሲራኮ ኣብኣ ከለካ ኣብዛ ናይ ወዲ ማይል ክትቅፅለለይ ሲ፣ ስርዓታት ቅድሚ ሕጂ እውን ኣምፂእናያ ነርና። ኣብዛ ዓድና ዘሎ ሲ ናይ ፖለቲካዊ ስነ ሓሳብ ፍልልይ ስለ ዘይኮነ ብሞጎተ ዝፍታሕ ኣይኮነን። ስርዓታት ክገራጨዉ ከለዉ ከዓኒ ሓዲኦም ሰዓረ ሓዲኦም ተሰዓረ ክኸውን ኣለዎ። እዚ ከዓ ብጎነፃዊ ዝፍታሕ ኢልና ነርና። እሞ ንምዃኑ ስርዓት እንታይ ማለት እዩ? ትሰሚዕ ኢኻ ስርዓት ክቕየር ኣለዎ፣ ስርዓት ክቕየር ኣለዎ ይብሉ እሞ ናበየናይ ስርዓት ክቕየር ከም ዝደልይዎ ከዓ ኣየነፅሮን ወይ ኣይርድኦምን። ስርዓት ማለት ኢሳያስ ውልቁ ከም ሰብ ኮይኑ ዝስምዖም ሰባት ኣለዉ። ስርዓት እንታይ ማለት እዩ? ደሓር ስርዓታት ክጋጨዉ ከለውስ ሽግሮም ብጎነፅ እዮም ዝፈትሑ ክንብል ከለና ካብ ምንታይ ተበጊስና እዩ? እወ፣ ሕጂ እታ መስለካ ዓዊታ፣ ስርዓት ክንብል ከለና ሲስተም እንድዩ። ሕጂ ንኣብነት ኣብዚ እዚ ናይ ምዕራብ ናይ ውክልና ዲሞክራሲያዊ ስርዓት ኣሎ ኣብ ኣሜሪካ፣ ኣብ ኤውሮጳ ንብሎ። ሕጂ እቲ ሕጊ እንዳባና ንብሎ ናይ ውክልና ዲሞክራሲያዊ ስርዓት እዩ። ሕጂ እዚ ሕጊ እንዳባና ንሕና ኣብ መዓልታዊ ከምዚ ናይ ምዕራባዊ ዓለም ዘሎ ንሕና ኣብ መዓልታዊ ህይወትና ነተግብሮ ነገር እዩ። ኣብ መዓልታዊ ህይወትና ንነብሮ እዩ። ከምዚ ኣብ ወረቐት ፅሑፍ ተዋሂቡና ገለ ገለ ዘይኮነስ ብፍልጠት ናይ ነዊሕ ዓመታት ውፅኢት እዩ። ወለድና ሲ ካብ ወለዶ ናብ ወለዶ እንዳሃነፅዎ ዝመፁ እዩ። ሕጂ ስርዓት ከዓ ዝህነፅ ነገር እዩ እምበር ስርዓት ውልቀ ሰብ ኣይኮነን። ሕጂ ኢሳያስ ኣፈወርቂ ስርዓት ኣይኮነን። ኢሳያስ ኣፈወርቂ ውልቀ ሰብ ከማይ ከማኻ እዩ። ኣብዛ ሃገር ከም ዝኾነ ውልቀ ሰብ ተራ ሰብ እዩ ዝረአ። ምናልባት ግን እሱ ዝወደቦ ዝተወሰኑ ተኣከቡ ሰባት ንዓና ብጭቆና፣ ነዚ ዓዲ ብጭቆና፣ ብራዕዲ፣ ብሽበራ የመሓድር ኣሎ። ብነብሱ ግን ክልተ ስርዓታት እንድሕር ኣብ ግጭት ኣትዮም ብጎነፅ እዮም ሽግሮም ዝፈትሑ። ዋላ ቀዳማይ ኩናት ዓለምን ካልኣይ ኩናት ዓለምን ናይ ስርዓታት ግጭት እዩ ነይሩ። እቲኦም ዴሳውያን ነይሮም፣ እቶም ርእሰ ማላውያን ነይሮም፣ እቲኦም ፋሽስታውያን ነይሮም። ሕጂ ጃፓን፣ ጀርመን ትመርሐን ጃፓን፣ ጣልያን ነይረን እቶም ፋሽስታውያን። እዚኦም ሩስያ ደላቶም፣ እዚ ሩስያ ሕብረት ሶቪየት ነይራ። ዓዲ እንግሊዝ፣ ኣሜሪካ፣ ፈረንሳ ከዓ ነይረን። ሕጂ እቲኦም ዴሳውያንን እቶም ርእሰ ማላውያንን ግንባር ፈጢሮም ነቶም ፋሽስታውያን ስዒሮሞም። ድሒሩ ከዓ ኣብ ተናውሐ ግዜ ድሕሪ ክንደይ ዓመት እያ፣ ድሕሪ 50 ዓመት እያ ገለ ከዓ ብዙሑል ኩናት ከዓ ንሩስያ ከዓ ንሕብረት ሶቪየት ከዓ ኣሜሪካ በታቲናታ። ሕጂ ሕብረት ሶቪየት ስለተበታተነት ኢና ንሕና ናፅነት ረኺብና። ረዲኻኒ? ከምዚ ሕጂ ዝነግሩና ዘለዉ በቃ እዞም ምዕራባውያን ኣንፃርና ገለ መለ ገለ ኣይኮኑን። ንሕና ሕብረት ሶቪየት ስለተሰዓረት ኢና ናፅነት ረኺብና። ሕጂ ኩሉ ግዜ ኣብዚ ዓድና ዘለዉ ግጭት ከዓ ናይ ስርዓታት ግጭት እዩ። ኣብ መንጎ እቶም እዚኦም ዝኾነ ኣብዚ ሃገር ዝኾነ ዝውንንዎ ነገር ዘይብሎም ናይ ምልኪ ስርዓት ክሃንፁ ዝደልዩ ኣለዉ፣ ከም በዓል ኢሳያስ። እዚኦም ናይ እስላማዊ ኣጀንዳ ዘለዎም ስዒርናዮም ኢና፣ ግን ኣለዉ፣ ኣለዉ። ምክንያቱ ኢሳያስ ነቲ ቃልስና ስለ ዝጨወዮ ተመሊሶም እዮም፣ ኣለዉ እዮም። በቃ የድምዑ ኣየድምዑ ሲ ትልኽ ይብሉ እዮም። ሕጂ ልክዕ እቲ ናይ ኣርባዓታት ዛንታ እዩ መፂኡ ዘሎ። ሕጂ እቲ ናይ ኣርባዓታት እዩ። ሕጂ ኣብዚ ከዓ ኣማራፂ የብልካ። ብሰላማዊ መንገዲ ሽግርካ ክትፈትሖ ይትኽእል ኢኻ። ብሰላማዊ መንገዲ ክትፈትሖ ትኽእል እንድሕር ኮንካ ደኣ ኬድካ ምስ ኢሳያስ ተረዳዳእ። ኬድካ ኢሳያስ ዝበለካ ጌርካ ንበር። ኢሳያስ ከ ናይ ሰላም ቋንቋ ይርድኦ ድዩ? ሕጂ ዘለና ኣማራፅስ ብጎነፅ ሽግርና ምፍታሕ እዩ። ብዘይ ጎነፅ ከዓኒ በቃ ንሕና እዚኦም ስርዓታት እዚኣቶም ክሰዓዓሩ እምበር ብሓደ ኮይኖም ክኸዱ ከዓ ኣይክእሉን እዮም። ክኸውን ኣይክእሉን። ኤርትራስ ንሕና ንደልያ ኤርትራን እዚ ሳልሒ ጆሃር ድዩ ወይ ከዓ እዚ ዶክተር እብራሂም ስራጅ ዝበሃል ዝደልያ ኤርትራን ኢሳያስ ኣፈወርቂ ዝደልያ ኤርትራን ርክብ የብለን። በቃ ወላ ሓንቲ ርክብ ዝበሃል ይብለን። ሕጂ እዚ ወዲ ሓረስታይ ክሓስቦ ዘለዎስ ንሱ እዩ ዋና ኣብዚ ዓዲ፣ ንሱ እዩ መሬት ዘለዎ። ኣብ ዝኾነ ሃገር መሬት ዘለዎ እዩ ዝውስን። እዛ ወርቲ ካብኡ ዝበሎ መሬት ዘለዎ፣ ሓመድ ዘለዎ፣ ርስቲ ዘለዎ፣ ስርዓት ዘለዎ እዩ ዝውንን። ኣብ ዝኾነ ሃገር ንሱ እዩ ዋና ናይቲ ዓዲ። እዚ ክሓስብ ግብኦ። ንምንታይ እዩ ኣብ ፈቆዶ ፋሕ ኢሉ ክንዲ ብዛዕባ መሬቱ ብዛዕባ ርስቱ? እዚ መሬት እዚ ኣቦሓጎታትና ደም እንዳተጋጫጨዉ ዘፅንሑልና መሬት እዩ። ኣባና ምስ በፅሐ ክጠፍእ ስንፍና እዩ። ዲሞክራሲ ፍትሒ ገለ ዝበሃል ነገር የለን ኣብ ዓለም። ዲሞክራሲ ገለ መለ መሬትካ ትሕዝ፣ ኣብቲ መሬትካ ዘሎ ብንዓኻ ጥዕመካ ኣገባብ ኢኻ ተነባብሮ። ሕጂ ንሕና ግን መጀመርያ መሬትና ክንሕዝ ኣለና። ፍልልይና ብንፁር እንዳ ኢሳያስ ዝደልይዎ በቃ መሬት መሬት መንግስቲ እዩ። ሕጂ ኢሳያስ ድላይ ውሳነ ይውስን። ምክንያቱ መሬት መሬት መንግስቲ እዩ፣ መሬት ናይ ኢሳያስ እዩ ማለት እዩ። እዛ ሃገር ኩላ ናይ ኢሳያስ እያ። ኢሳያስ ድላይ ይውስን፣ መን ይዛረቦ? ሓቁ እዩ፣ ዋና መሬት እዩ፣ ዋና መሬት እዩ ዝውስን። ሕጂ ንሕና መሬትና ክንመልስ ኣለና። እንዳ ኢሳያስ ደልይዎ መሬት መሬት መንግስቲ እዩ። በቃ ስኻ መሬት፣ ንሕና እኮ መሬት የብልናን ማለት እዩ። ዓድና እንዳ ኢሳያስ ጥራይ መሬት ዘለዎ። በቃ መሬት ዘለዎ ሰብ የለን። ተሓዲግና ኢና መሬትና፣ ብፍላጥና ድዩ ብዘይፍላጥናስ ተሓዲግና ኢና መሬትና። ሕጂ መሬትና ኢና ክንመልስ ዘለና። ካልኣይ እንዳ ኢሳያስ ዝደልይዎ ናይ ምልኪ ስርዓት ክሃንፅ እዩ። ንሕና ንደልዮ ከዓ እቲ እንዳባና ስርዓት ኢና ንደሊ። እዚስ በቃ ፍቱን በቃ ዓድታት ዝሃነፀ፣ ሕጊ ዝፈጠረ፣ ዜማታት ዝፈጠረ፣ በቃ ንዘመናት ተነባበርናሉ ስርዓት ኣለና። እንታይ ኢልና ኢና ሕጂ ናይ ምልኪ ስርዓት ንሃንፅ? እንታይ ክገብረልና? ስለዚ ሲ እቲ ወዲ ሓረስታይ ክሓስብ ኣለዎ። ሕጂ ክዛረብ ዘሎስ ብዛዕባ መሬቱ፣ ብዛዕባ ርስቱ። በቃ ይብሉኻ ልኡላውነት ኢሳያስ ዶ ከምዚ፣ እዛ ልኡላውነት ንኢሳያስ ስለ ተድልዮ ጥራይ ሕጂ ዝከላኸለላ ዘሎ። ተድልዮ እያ፣ ናበይ ክሃድም ኢሳያስ? ስግረ ዶብ ክኸይድ ስለ ዘይክእል ስለ ተድልዮ እዩ ዝከላኸለላ ዘሎ እምበር ንዓና ደንጊፁልና ኣይኮነን። መሬትና ከዓ ማዕድን ዶ ፍሒሩ ዶ ሸይጡ ዶ ገለ ዶ እንታይ ገይርዋ እዩ? ምድረ በዳ ገይርዋ እዩ። ስለዚ ክንሓስብ ዘለና ንሕና መሬትና ክንመልስ ኣለና፣ ሕጊ እንዳባና ክንመልስ ኣለና። እዛ ሃገርና ናትና እያ፣ ንሕና ኢና ዋናታት። በቃ እቲ መሬት ዘለዎ፣ ርስቲ ዘለዎ፣ ሕፍኒ ሓመድ ዝውንን እዩ ዋና እምበር ኣብዚ ሃገር ዝኾነ ስደተኛ ካብ ሶማል ዝመፀ፣ ካብ ምብራቕ ሱዳን ዝመፀ ዝውንኖ ፀፀር የለን። ሕጂ እቲ ወዲ ሓረስታይ ክሓስብ ኣለዎ፣ ክውደብ ኣለዎ። ነዛ ወዲ ትካቦ ዝበላ ንዓ እዩ ክቃለስ ዘለዎ። ካልእ ዲሞክራሲ ድዩ ፍትሒ ድዩ ገለ በቲ ስኻ ትደልዩ ዝህነፁ ነገራት እዩ። ንሕና ዲሞክራሲ ምህናፅ ኣየድልየናን እዩ፣ ኣለና። ዲሞክራሲ ክንሃንፅ ገለ እንደልና ብዛዕባ ሕጊ ብዛዕባ ፍትሒ ንሕና ዝባን ሕጊ ተባሂልና ፅሙዳት ኣብዑርና ገዲፍና እንዳዳኛ ከይድና ንዳነ ሰባት ኢና። ዓድታትና ብዘይ ፖሊስ ብዘይ እስር ቤት እየን ዝነባበራ። ሕጊ ገለገለ ኣየድልየና እዩ ንዓና። ጎይላ ከይተርፈ ብዲሞክራሲ ንፃወት። መን እዩ ንዓና መፂኡ ብዛዕባ ዲሞክራሲ ብዛዕባ ገለ ክምህረና? ረዲኻኒ? ሕጂ እቲ ወዲ ሓረስታይ ክሓስብ ኣለዎ። ሕጂ ስቕ ኢልካ ዓንዘርዘር ምባል ተሪፉ ናይ ብሓቂ እተን ክንቃለሰለን ዘለና ዕላማ ሲ እዛ ወዲ ትካቦ ዝበላ እያ። በቃ ወዲ ትካቦ ከዓ ናይዚ ሕጂ ዘሎ ወለዶ መንእሰይ መራሒ እዩ። መራሒ ማለት በቃ ወዲቡ በቃ መሪሑ ወዲቡ ክሳይ ዝገብረካ ጥራይ ማለት ኣይኮነን። ንምንታይ ክትቃለስ ኣለካ ዝነግረካ ማለት። ቴንክ ዩ። ክምለሰካ እያ ሲራኮ ዓርከይ። ወዲ ማይል ናባኻ ከይሲ እዚኣ ወዲ ሓረስታይ፣ ወዲ ሓረስታይ ክትብል ከለኻስ ከምዚ ህድሞ ዝናፈቕካ ወይ ክልተ ብዑር ቆሪንካ ክትሓርስ ንዕኡ ዝናፈቕካዮ፣ እሱ ተሓይዝካ ከምዚ ከተማ ትጸልእ፣ ኣብ ገጠር ምንባር ገለ ኮይኑ ዝስምዖ ሰብ ኣሎ እሞ፣ መጀመርታ ወዲ ሓረስታይ ማለት እንታይ ማለት እዩ? ምስኣ ተሓይዝካ ለንቀነ እንታይ መፅያ ኣላ? እዞም ተቃወምቲ እንታይ ኮይንኩም ኢኹም? ነዞም ብርጌድ ንሓመዱ ንምዃን እዩ። እንታይ ኮይንኩም ኢኹም እምኒ ጌርኩም ትሃርሙና ዘለኹም? ንሕናስ ክንድግፍ መሰልና ዶ ኣይኮነን? ኢሳያስ ዲክታተር እዩ ትብሎ ተሊኹም ሲ፣ ንስኹም ከዓ ነቲ ምድጋፍና ብእምኒ እንተ ትምልስዎ ኮይንኩም ሲ ዲክታተራት ዶ ኣይኮንኩምን ትኾኑ ዘለኹም ዝብል ከም ሓደ ከም መርትዖ ተሓሲቡ እዩ ዝመፅእ ዘሎ። መጀመርታ ንምዃኑ ኢሳያስ ዲክታተር ድዩ? ነዚአን ክልቲአን ኣተሓሒዝካ እስከ ርክስታይ ግበረና። በታ ናይ ወዲ ሓረስታይ ክነብል። ወዲ ሓረስታይ ንብሎሲ ባህሪ፣ ዝኾነ ነገር ብባህሪ እንዲኻ ትገልጾ። ኣብዚ ሃገር ወዲ ሓረስታይ ዝበሃል መሬት ዝውነን ዘለዎ እዩ። ሕጂ ኣብ ኤርትራ ከዓ ከምዚ ዓበይቲ ከተማታት ከዓ የለዋን። ደቂ ኣምሓራ ድያ፣ ከረን ድያ፣ ዓዲ ቀይሕ ድያ፣ ዓድታት እየን። ዋላ ኣስመራ ከማን እታ ፒኮሎ ሮማ ትበሃል፣ እታ ንእሽተይ ሮማ፣ ሮማ እያ፣ ናይ ጣልያውያን እያ። ንሳ ናትና ኣይኮነትን፣ ናትና ከተማ ኣይኮነትን ንሳ። ሕጂ ንሕና ንብል ዘለና ብዛዕባ እቲ ዋንነትና ኢና። ብዛዕባ እቲ ዋንነትና፣ እቲ መሬትና እዩ። ኣብዚ ዓዲ ዋላ ሓንቲ የብልናን። እቲ ህድሞ፣ እቲ ገለ መለ ንግደፎ፣ እቲ መሬት ዋንነት ዘለዎ። ሕጂ እዚ ኣብዚ መሬት ዝነብር ሕብረተሰብ ከዓ፣ እዚ ወዲ ሓረስታይ ዝበሃል ወይ እዚ ሓረስታይ ሕብረተሰብ ኣብዛ ኤርትራ ዝነብር ሰብ ከዓ ባህሪ ኣለዎ። እቲ ባህሩ እንታይ እዩ? ጭውነት እዩ። ኣብቲ ዓዲ ኣየመን ሽሙ ተሓይሽ፣ ኣየመን ሽሙ እዩ ቅኑዕ፣ ኣይ ጭዋ እዩ እዩ ዘምርፀካ እምበር፣ ወገንና እዩ፣ ከምዚ እዩ፣ ገለ ኣይኮነን። ጭዋ እዩ፣ ከመሓድረና ይኽእል እዩ፣ ብቕዓት ኣለዎ እዩ እቲ ፍረ ነገር። ጭውነትካ እዩ ስታይ ዝገብረካ። ሕጂ ከዓ ንደሊ ዘለና ወዲ ሓረስታይ ማለት ጭዋ ማለት እዩ፣ ዓጋመ ማለት እዩ። እዚ እቲ ወዲ ሓረስታይ። እዚ እቲ ወዲ ሓረስታይ ክኸውን ከሎ እቲኦም ኣዝማሪኖታት። ሕጂ ወዲ ሓረስታይ ካብ ኣዝማሪኖታት እንታይ እዩ ዝፈልዮ? ኣዝማሪኖ ማለት እቲ ምጥፍፋእ፣ ምትላል፣ እቲ ቀጠፍጠፍ ባህሪ እዩ ንሱ። ባህሪ እዩ። ንሱ ከም ዓወት እዩ ዝቆፅሮ። ንዓወት፣ 10 ቅርሺ ሃበኒ ኢለካ ተሂብካኒ፣ በቃ ጠምየ ሃበኒ ኢለካ ከይጠመኹ ተሂብካኒ፣ በቃ ከም ዘታለል ኣታሊለካ ማለት እዩ ብቋንቋ ናይ ኣዝማሪኖ። ኣፀጊዐዮ። ኣፀጊዐዮ፣ ኣቢለዮ፣ ገለ ገይረዮ እዩ። ወይ እቲ ዘረባ ስስታይ፣ እቲ ስርቂ፣ እቲ ስታይ ምኽንያታዊ እዮም ዝገብርዎ። ኣብዚ ዓዲ ከዓ ዝኾነ ርስቲ የብሎም። ዝኾነ ዝጭብጥዎ ሃፍቲ ገለ መለ የብሎም ናብዚ ዓዲ። ዝኾነ ድሕረ ባይታ የብሎም። ሕጂ እዚኣ እያ እታ ፍልልይ። ምስዚኦም ከዓ ናብታ ስታይ ክመፀካ። ምስዚኦም እሶም ዝደልይዎ ዘይናትካ እንተደሊኻስ ብሓይሊ ኢኻ ትደልዮ። ብጨፍሊቕካ ኢኻ ክትወስድ ትደሊ እምበር ብሰላማዊ መንገዲ መሬትካ ሃበኒ ኢልካዮ ዝህበካ ሰብ የለን። ናትካ ርእሰ ማል ሃበኒ ኢልካዮስ ኣይህበካን እዩ። እዚኦም ዝደልይዎ እዚ ናይ ጭቆና ስርዓት እዩ። እዚ ናይ ምልኪ ስርዓት ወይ ከዓ እዚ ናይ ፋሽስቲ ባህሪ ናይዞም ኣዝማሪኖታት ሲ ብራዕዲ፣ ብሽበራ፣ በቃ ሕጂ ንሕና ክንግፈፍ፣ ነዚ ሃገር ከም ድሌትና ብናይ ምንቅስቃስ ናፅነት ዘይብልና ክንከዳ እዮም ዝደልዩ። ነዛ ኣብ ሪጋ ማይ፣ ኣብ ሪጋ ኩሉስ ኣብ ሪጋ ክንህሉ፣ ህይወትናስ ብዛዕባ ህይወትና ረጊእና ንሓስበሉ፣ ብዛዕባ መፃኢና፣ ብዛዕባ ሃገርና ከም ተድልየና ከማን መሬት እንታይ እዩ ዘለና፣ እንታይ እዩ ዘይብልና ንኸይንፈልጥ እንዳሸበሩ እዮም ንሶም ክምዝምዙና ዝደልዩ ዘለዉ እዞም ሰባት እዚኦም። እዚኦም ናይ ሽበራ፣ እዚ ኢሳያስ ዝመርሖ ምንቅስቃስ ማለት እዩ። እዚ ናይ ህግደፍ፣ እዚ ፋሽስታዊ፣ እዚ ናይ ጥልያን መቐፀልታ እዩ። እዚኦም ምስ መን እዮም ሕጂ ግንባር ዝፈጥሩ ዘለዉ? ምስዚኦም ኣስላም እዮም። እዚኦም ኣስላም እንታይ እዮም ክብሉ ፀኒሖም? በዓል እዚ ዶክተር ስራጅ ዶ ገለ መለ ዝብሉ ነዚ ብርጌድ ንሓመዱ ስለምንታይ እዮም ዝቃወምዎ ዘለዉ? ቅድሚ ሕጂ ምስኦም መቃልስቲ ነርና፣ በቃ ቅድሚ ሕጂ ምስ ዋና በቃ ከምዛ ክንብላ ዝፀናሕና ሲ ክላስ ኣሎ። ሓደ ዝውነን ነገር ዘይብሉ፣ ዕኳት ሓመድ ዘይብሉ፣ ምስ ሓመድ ዘለዎ ኮይኑ ብሓንሳብ ክቃለስ ኣይክእልን። በቃ እዚ እስታይ ኣይኮነን። ድሓር እቲ ንሶም ዝደልይዎ ስርዓት ከዓ ኢስላማዊ እዩ። እንታይ እዩ ዝብል ነይሩ ሕጂ? በቃ እታ ቀጠልያ፣ እታ ሰማያዊት ባንዴራ ሒዝኩማስ መፂኹም፣ ንሳስ ናይ ኣቦታትና። ኦኬ፣ ኣብኡስ ቋንቋ ዓረብ ከዓ ተሰማሚዖም ነይሮም። ገለ እዩ ዝብል። ኣብታ ሃገርሲ ቋንቋ ዓረብ ክህልዎ ከም ዘለዎ፣ እታ ሃገር ናይ ብዙሕነት ምዃና፣ ናይ ብዙሓት ብሄራት ምዃና ከዓ ተሰማሚዖም ነይሮም እዩ ዝብል። ኖ፣ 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 ከምኡ ዝበሃል ስምምዕ የብልና። እዛ ሃገር ናይ መሬት ዘለዎ እዩ። መሬት ዘይብሉ ከመይ ገይሩ እዩ ናይ ብዙሓት ናይ ገለ ኢልካ? እዞም ዓዲ መሬቶም መሬቶም እዩ። በቃ ናይ ዜግነት መሰል ዜጋ እንተሂቦምኻ ናይ ዜግነት መሰልካ ኢኻ ትሓትት እምበር መሬት ኣይኮንካን ትወስድ። ባንዴራ ክቕይር ኣይትብልን ኢኻ። ሓድሽ ቋንቋ ናተይ ኣብዚ ከብል ኣይትብልን ኢኻ። ዓረብ ናይ ወፃእተኛታት ቋንቋ እዩ። እዛ ሃገር ከዓ ናይ ብዙሓት ኣይኮነን። በቃ ትግራወይቲ ሃገር እያ። ብቋንቋ ትግርኛ፣ ብናይ ትግርኛ ስርዓት እያ ትመሓደር። ናይ ምስልምና ስርዓት ኣየድልያ፣ ፋሽስታዊ ስርዓት ኣየድልየና፣ ካልእ ዴሳዊ ስርዓት፣ ናይ ወፃኢ ስርዓት ኣብ ዓድና ክንፅዕን ኣይንደልን። ንሕና ብፍልቀት ክዓቢ ዝፀንሐ ናትና ሲስተም ኣለና። ንዕኡ ከዓ ዋጋ ንኸፍል። እዚኦም ናይ ፍትሒ ዝበልካዮም፣ ንስኹም ሲ ፍትሓውያን እንድሕር ኮይንኩምስ በቃ ብፍትሒ ዘይትርእዩና፣ ምድጋፍስ መሰልና ዶ ኣይኮነን? ኖ፣ ኖ። ሕጂ ንሕና ንብል ዘለና ኣብዚ ክንፀር ዘለዎ ንሕና ፍትሓውያን ኣይኮንናን። ንሕና ኣብ ዓድና ትካላት ፍትሒ ንክህሉ ኢና ንቃለስ ዘለና። ሕጂ ትካላት ፍትሒ ንኸይንገብር ኣብዚ ዓዲ ኩሉ ሰብ ኣብዚ ዓዲ ምሽ እስታይ እቶም እንስሳታት ከማን እቶም እስታይ ከማንሲ ክብረት ክህልወና። እዛ ዓዲ ፅሩይ ማይ፣ ፅሩይ ኣየር፣ ፅሩይ ባህ ዘብል ድምፂ ንሰምዓላ ዓዲ ኢና ደሊና፣ ንኸብረላ ዓዲ ደሊና። ነዚኣ ንኸይትኸውን እዮም፣ ነዚኣ ንኸይትኸውን ይዕንቅፁና ኣለዉ። ድሓር ናይ ፍትሒ ናይ በቃ መን እዩ ፍትሒ፣ መን እዩ ፍትሒ ጎዲልዎ ዘሎ ተረጋግፅ፣ ትካላት ምስ ተሃንፁ ኢኻ ተረጋግፅ። ንሕና ዝሃነፅናዮ ትካላት የለን። ንሕና ትካላት ፍትሒ ክንተክል ኣብ ዓድና ክንከይድ እንዳበልናዮም ነዚ ስርዓት ክንኣልዮ፣ ትካላት ፍትሒ ኣብዚ ዓድናስ ናይ ፍትሒ ትካላት ክንሃንፅ እንዳበልናዮም ይኽልክሉና ኣለዉ። ኣብ ዝኾነ ዓለም፣ ኣብ ዝኾነ ታሪክ ናይ ቃልሲ ከዓ ፍትሓዊ ኮይኑ ንፀላኢኡ እንዳቀባጠረ፣ ንፀላኢ ከም ፀላኢ ከይረኣየ ዝኸደ ከዓ የለን። እዚኦም ፀላእቲ እዮም። ፀላኢ ዕድመ የብሉ፣ ፆታ የብሉ፣ ገለ የብሉ። ፀላኢ ፀላኢ እዩ። ህግደፍ ከዓ ልክዕ ከም ሕንጉጉ ኢና ክንሪኦም ዘለና። ልክዕ ከም ናይ ፀላኢ ኣተሓሕዛ ኢና ክንሕዞም ዘለና። ንደርጊ እንታይ እንዳበልና ኢና? ኣድጊ እንዳበልና ኢና እኮ ስዒርና። እዚኦም ከዓ ኣድጊ እዮም። ኣድጊ እዮም። ምስ ኣድጊ ዋላ ሓንቲ ዘካትዕ ነገር የብልካ። ኣብኣ ክቆልፈካ፣ ኣብኣ ከም መርትዖ ትመፅእ ሲ ንሕና ፀላእቲ ይኮናን፣ ንሕናስ ደቂ ኣሕዋትኩም ዶ ኣይኮናን እያ ትመፅእ ዘላ። ኢሳያስ ከዓኒ ዲክታቶር እዩ ኢኹም ትብልዎ ዘለኹም፣ ንሕና ከዓ ንድግፎ ኣለና። ሕጂ ንዓና ብጎነፅ እንተ ደኣ ትመፁና ኣለኹም ኮንኩም ሲ፣ ወረ ገሊአን ሲ ኢድና ዋላ ተውፃእናልኩም ከምዘን ኣንስቲ ዝገብርኦስ መሰልና እንድዩ ዝብላ መፅየን ኣለዋ። እወ፣ ፅቡቅ እዩ። ፅቡቅ። ኣበይ ሕጂ ሓደ ኢሳያስ ሓደ ኣሸባሪ እዩ። ናይ ኢሳያስ ውዳበ ሲ ኣሸባሪ እዩ። ኢሳያስ ምልካዊ ይኹን ገለ ይኹን ኣገዳሲ ኣይኮነን። ንሕና ኣብዛ ዓድና ናይ ትካላት ፍትሒ ክንሃንፅ ደሊና ኣለና። ነዚኣ ንኸይንገብር ከዓ ምስዚ ፀላኢና ኢልና ዘቐመጥናዮ ጉጅለ ዝተወደቡ ሰባት ኣለዉ። ዝተወደቡ ሰባት ኣለዉ። ሕጂ ንሕና ዓሌታውያን ኣይኮናን። በቃ ከም ናትና ቋንቋ ዛረቡ፣ ከም ናትና ዓሌት እዮም፣ ከም ናትና ስታይ እዮም፣ ስለዚ እዮም ስታይ ኣይኮኑን። እቲ ሲስተም እዩ፣ እቲ ስርዓት እዩ፣ እቲ ንሕና እንደልዮ ዘለና እቲ ናቶም ስርዓትን ተጋጭዩ ኣሎ። ከም ፀላኢ ዝረአ ጎኒ ንጎኒ ክኸይድ ዝኽእል ስርዓት ኣይኮነን። እዚኦም ፀላእቲ እዮም። ንፀላእኻ ናይ ፀላኢ ኣተሓሕዛ ኢኻ ትሕዞ። ኣነ ፍትሓዊ እየ፣ ኣነ ከምዚ እየ፣ መሰለ እዩ። ናይ ምንታይ መሰል እዩ? በቃ መን ዝሃቦ መሰል እዩ? እቲ መሰልሲ ንሕና ኣብ ዓድና ኢና ለውጢ፣ እንታይ እቲ ለውጢ ከ ዘፍርሖም ዘሎ? እተን ከምኡ ዝብላ ኣንስቲ፣ እተን ከምኡ ዝብሉ እሳይሲ ንሳቶም እቲ ክላስ ናቶም፣ እቲ ኢሳያስ ኣብቶም ጓንነት ዘይብሎም፣ ክብረት ዘይብሎም ሰባት እንድዩ ሓደ ቀፀላ ፈጢሩልና ዘሎ ኣብቲ ሕብረተሰብና። እዚኦም ናብቲ ግብራዊ ነገር ምስ ከድና፣ ናብቲ ዘይሰርሕ፣ ቅድሚ ሕጂ እኮ በቃ መሰሎም እዩ፣ ብዘረባ እዮም፣ ብዘረባ ከነረድኦም ኣለና ገለ። ንኣድጊ ከተረድኦ ኣይትኽእልን ኢኻ። ንኣድጊ ቻርካ ኢኻ ትሰጎ። እንድሕር እዛ ነገር እዚኣ ኣይተርብሓናን እያ ገለ ኢለን ካብቲ ቅድመናየን ክእለያ ዘለዎ። ዝኾነ ሰብሲ ክእለ እዩ ዘለዎ። እንድሕሪ የዋፅኣኒ እዩ ኢሉ ከዓ ክቃለስ እዩ ዘለዎ። ንሕና ናይ ብሓቂ ኢና ንቃለስ ዘለና። ንሕና ሲ ነቲ ዘለናዮ፣ ነቲ ናትና ደርቢ፣ ነቲ ናትና ቀፀላ ናይ ሕብረተሰብ ዝግብኦ ክብርስ ከነምፅኦ ኢና። ኣብዚ ዓድስ ብብቑዓት ብጭዋታት ክትምራሕ ኣለዋ። ብብልሽዋት ብዓሌተኛታት ክትምራሕ የብላን። ኣብዚ ዓዲ ከዓ ትካላት እዩ ክመርሓና ዘለዎ። ናይ ፍትሒ ትካል። ንሕና ብዛዕባ ናይ ፍትሒ ትካል ንዛረብ፣ ንሰን ከዓ ብፍትሒ ዘይትርእዩና። ፍትሒ እንታይ ትካል ሃኒፅና ኢና ፍትሒ ክንሪኣ? ፍትሒ ክንሪአላ። መጀመርታ ዝኾነ ኲናት እውን ዘድልየካ እኮ፣ በቃ ነዚኦም ምስ ቀተልናዮም ሽዑ ናይ ፍትሒ ትካል ከነብል ኢና። ሽዑ ካሕሳ ድዩ ዘድልዮም፣ ዋላ ገለ እዩ ዘድልዮም፣ ሽዑ ክንሪኦ ኢና። ናይ ፍትሒ ትካላት ምስ ሃነፅና፣ ኣሃ እዚኦም ክንድዚ ዝበሃሉ፣ ሓንቲ ሰበይቲ እሞ ገንዘብ ተወሲዱኒ ገለ ትብል ነይራ። በቃ ሕጋዊ እንተኮይኑ ሽዑ ኢና ካሕሳ ክንክሕሳ ኢና። ትካል እንድሕር ዘፍቀደላ ኮይኑ ሽዑ ኢና ክንረክብ፣ ትካላት ምስ ሃነፅና። ሕጂ ግን ኩሉ ነገሮም እንዳዕነናዮ ኢና ክንከይድ። ስግኦም መንፈሶም ከም ፀላእቲ ኢና ክንሪኦም። Thank you ወዲ ማይል ዓርከይ። ክምለሰካ እየ። ሲራ እኮ ናባኻ ክመፅእ ሲ ኣለዉ። እዚ ዓዲ ሲ ስነ ጥበባውያን ኢና ዝብሉ፣ ብፍላይ ኣብዚ ኢትዮጵያታት፣ ኣብዚ ኡጋንዳ ገለመለ ዘለዉ፣ ከምኡ ከዓ መዛሙራን ከዓ ብውሽጥን ብደገን ኣለዉ። ኣብቲ ዓዲ እቲ ሕብረተሰብ በቃ ብረቂቕ ክለምስ ይስርሓሉ ኣሎ። ኣብዚ ደገ ከዓኒ መዛሙራን ኢና ዝብሉ ዝዝምሩ፣ ኣብዚ ኣፍሪቃ ዋላ ኣብዚ ኤውሮጳ እውን ኣለዉ ስነ ጥበባውያን እዮም ዝብሉ ከዓኒ። ኩሉ ግዜ እቲ ዝገብርዎ ከዓ ኣንፃር እዚ ወዲ ሓረስታይ እዩ። ዕላማታቶም ሲ እንታይ እዩ? ምስኣ ግን ኣብዚኣ ወዲ ማይል ክብላ ዝፀንሐ ሲ፣ እቲ ኣዝማሪኖ ኣይሓተትኩዎን ረሲዐያ። ኣዝማሪኖ ማለት ኣብ ኣስመራ ተወሊዱ ዝዓበየ ማለት እዩ። ንክልቲኤን ኣተሓሒዝካ ዝኾነ ክትምላሉ ትኽእል ተኾይንካ ንወዲ ማይክ። ኦኬ፣ ፅቡቅ። ሕጂ ዋላ እታ ወዲ ማይሲ፣ እታ ወዲ ሓረስታይሲ፣ እታ ጭዋ እዩ ወዲ ሓረስታይ። ጭዋ፣ ሕጂ ወዲ ሓረስታይሲ ጭውነት ጥራሕ ዘለዎ ዘይኮነስ፣ ኣብ ብቕዓት ኣብ ውፅኢት ዝኣምን እዩ ወዲ ሓረስታይ ዝበሃል። ሕጂ ንሕና በቃ ደቂ ሓረስቶት ደብለናስ፣ ካብ ሓረስቶት ስድራ ቤት ተወሊድና ኣብኡ ስለ ዝዓበና ጥራይ ኣይኮነን። ዋላ ደቂ ስመራ ኮይኖም ሲ ደቂ ሓረስቶት ኣብ ጭውነት፣ ኣብ ብቕዓት፣ ኣብ ውፅኢት ዝኣምኑ ዋላ ደቂ ስመራ ኮይኖም። ሕጂ ኣዝማሪኖ ዝበሃል ከዓ፣ እዚ ጭውነት፣ ቅንዕና ዝበሃል ነገር የብሉን። ንኣብነት ኢሳያስ ኣፈወርቂ፣ ዕንዳይ፣ እዚ ኣወል ስዒድ ዝበሃል፣ እዚ ዘርሰናይ ግርማይ ዝበሃል፣ ጣባ ኣለካ፣ ወዲ ጣባ ናይ ብሓቂ ኣዝማሪኖ ኣለካ። እዎ፣ እዚ ወዲ ጣባ ዝበሃል ገለ ሕጂ እንታይ እዮም? ወዲ ሓረስታይ ደረት ኣሎ፣ ደረት ኣሎ። ምሻሎ እዚኣስ ኣይሰግራን፣ ጃስት በቃ ነዛ ነገር እዚኣሲ ኣይገብራን እዩ ይብል። ሕጂ ኣነ ክንዲ ክፅመሞ ደለኒ ዝፅመሞ ነገር ኣሎ፣ ግን ደረት ኣለዎ። እንድሕሪ ኣብቲ ደረት በፂሑስ ካብኡ ንላዕሊ ኣይፅመሞን እየ። ኖ፣ ኖ፣ እዚስ ኣይገብሮን እየ። ዋላ ኣቦይ ይኹን እምበር፣ ዋላ ኣቦይ ክገብራ ዘይብለይ ነገር ተይልኒሲ፣ ኖ፣ እዚኣስ ኣይትኸውን እያ። ዋላ ዝኾነ ይኹን ሰብ፣ ሕጂ ወዲ ሓረስታይ ዝበሃል ደረት ኣለዎ። እዚ ኣይገብሮን እዩ። እዚ ከም ብዛዕባ ክብረቱ ይሓስብ። ክብረት ኣለዎ። ክብረት ዝበሃል ነገር ኣሎ። ንሕና በቃ ንነፍስናስ ዝንዝንዝን ክብረት ኢልና ንኣምነሉ ነገር ወዲ ሓረስታይ ዝበሃል ከምዚ። ኣዝማሪኖ ደረት የብሉን። ክብረት ዝበሃል ነገር፣ ብዛዕባ ክብረት፣ ብዛዕባ ገለ ምስ ኣዝማሪኖ ኣይሰርሕን እዩ። እንዳፀረፍካዮ፣ ንሓደ ወዲ ሓረስታይ እንተፀሪፍካዮስ ጃስት በትሩ መዚዙ እንታይ ይገብረካ? ግንባርካ ውልዓካ፣ ተረዲኻ ኣለኻ? ንሓደ ኣዝማሪኖ ግን ፅረፎ፣ ገለ ግበሮ፣ ገለ ግበሮ፣ ስሕቐካ። ምክንያቱ ብዛዕባ ክብረቱ ይኮነን ዝሓስብ። ረዲኻኒ? ሕጂ እዚ እዩ። ናብታ ኣዝማሪኖ ማለት ግን ኣብኣ ክነስምረላ፣ ኣዝማሪኖ ማሲ ወዲ ስመራ፣ ኣብ ኣስመራ ተወሊዱ ዓብዩ ማለት ኣይኮነን። መዓት ኣብ ሓደ ኣብ ኤርትራ ከተማ የለን፣ ብቐንዱ ከተማ የለን፣ ግን ዋላ እውን ኣብቲ ጭው ዝበለ ሃገረሰብ ዝበሃል፣ ዋላ ኣብ ደንበላስ ተወሊዶም ዓብዮም ሲ ኣዝማሪኖታት ኣለዉ። ኣዝማሪኖ ማለት ዘይብቑዕ፣ ጭውነት ዘይብሉ፣ ስዲ ገለ ማለት እዩ። ዋላ ሓንቲ ክስታይ የብላን። በቃ ምሻሎ ክብረት ዘይብሉ ሰብ ማለት እዩ። ካልእ ዋላ ሓንቲ የብላን። ሕጂ ኣብ ኤርትራ ከዓ እሶም እዮም ስልጣን ሒዞም። በዓል ኢሳያስ ኣፈወርቂ፣ ንኣብነት እዞም ኩሎም ደቂ ሓረስቶት፣ እዞም ኩሎም ገለ፣ እዞም ኩሎም ጭዋታት፣ እዞም ኩሎም ገለ ዓድና ንደቅናን ደቂ ደቅናን ክብረት ክትህቦም እያ፣ ክትጥዕሞም እያ ገለ ኢሎም ኣርባዕተ ኣሕዋቶም ምስ ኣሕዋቶም ምሻሎ ሸውዓተ ካብ ስድራ፣ ኣርባዕተ ካብ ስድራ፣ ሓሙሽተ ካብ ስድራ፣ ሓደ ክልተ እንተልዮም ካብ ስውኣት ኮ ዳርጋ የብልካን። እዚኦም ሓርበኛታት ሲ ክልተ ወይ ሓደ እንተልካስ የብልካን ማለት እዩ። እዚ ኩሉ ዝገበሩ ግን ንምንታይ እዩ? ንሕና ጭውነት ብቕዓት ስለ ዝነበሮም እዩ። በቃ ከምኡ ገይሮም። ኢሳያስ ኣፈወርቂ ግን ነዚ ኩሉ ዋጋ ዝኸፈልናዮ እንታይ ገይርዎ? ጃስት ከምዚ ኣይሓሰበን። ብዛዕባና ሓስብ እዩ። ወላ ዕንዳ ይረኣዮ። ኩሉ 5 ዓመት ከርተት ኢልና ገሌልና ገሌልና ሓሲቡ ድዩ ብዛዕባ እቲ ከርተትካ ገለ ብዛዕባ ድኻምካ ብዛዕባ እዚኦም ስዋይ ውሻት ኣሕዋተይ እንድዮም ክደሃሉ ዝኽሉ ደኺሞም ገለ ኢልካ ወይ ዓወት ወደይ እዩ ዓኻት ወልደካ ከማን ወደይ እዩ ከምዚ ገለ ኢልካ ኣይበለካ። እዚ ኣወል ስዒድ ረኣዮ በቃ፣ ኣብ ወታደራዊ ክዳን ገይሩ በቃ ከምዚ ዕቑበ ብርሃ፣ እዚ ጀነራል ዕቑበ ብርሃ ዋላ ብርሃነ ገረዝጊሄር ወይ ጴጥሮስ ሰሎሞን እዚ ሲ ወታደራዊ ክዳን በቃ እቲ ወታደራዊ ክዳንናስ እቲ ናይ ኣቦታትና ሲ በቃ፣ ምሻሎ ብጣዕሚ ኢኻ ትሓርቕ። ወታደራዊ ክዳንና ገይሩ ገለ ገይሩ ገለ ገይሩ በቃ በራዕራዕ። ሕጂ ኣነ ከምኡ እዩ ገበርኩ። ፅፍሩ ሰይዱላ ዘይፈልጥ ዓዲ ሲ ከመይ ገይሩ ከምኡ ገይሩ? እወ፣ ዘኽፍኣሎምን ዘየኽፍኣሎምን ኣይፈልጡን እዮም። ዋላ ኣረጋይ ሓጎስ ረዮ እንዶ፣ እዚ ወጣባ ረዮ፣ ካብዝን ናብዝን ናይ ምግምጣል ባህሪ ኣለዎም። በቃ ሕጂ እዚኣቶም እንታይ እዮም? በቃ ኣዝማሪኖታት እዮም። እዚ ኣዝማሪኖ ዝበሃል ሕጂ፣ ናብታ ሕቶኻ ክንሰግር ግን ሕጂ እዚኦም ስነ ጥበባውያንን እዚ መዛሙራንን ኣለዉ። ሕጂ ኣብዚ ሕጂ፣ እዚኦም፣ ብስውር ዝሰርሕዎ እዚ ኣንፃር መንነትና እዩ ስርሖም። በቃ ከመይ ገይሮም ንዓና፣ መንነትና ተሸርሺሩ ክስታይ ገይሩ ገለ ከም ጠፍእ እዮም ዝገብሩ። ሕጂ፣ እዚኦም ስነ ጥበባውያን ኣብ ኣዲስ ኣበባ፣ ኣብ ካምፓላ፣ ኣብ ገለ፣ ኣብ ገለ ኣለዉ። ሕጂ ቀዳምነት ስርሖም ናይ እዝኒ እዮም። ሓበሬታ ሕጂ እንታይ እዩ ኣብ ፖለቲካ ሓሶት ሓበሬታ እዩ ዝበሃል። ሕጂ ሓበሬታ ምእካብ እዩ ስርሖም። ሕጂ እዚኦም ዋላ ኣብ ኤርትራ ከለዉ ናብ ኣገልግሎት ከይከዱ፣ ናብ ገለ ከይከዱ፣ ናብ ገለ ከይከዱ ተርመስመስ ዝብሉ ገለ መለ ዝነበሩ እዮም። ኣብዚ እንዳ እንታይ እዮም ዝብልዎ፣ እዚ ናይ ባህላዊ ጉዳያት ህግደፍ ዶ ገለ ገለ ዝበሃል ኣሎ። ኣብኡ ተርኮስኮስ ዝብሉ ዝነበሩ ገለ መለ ገለ እዮም። ዋላ ሓንቲ ከዓ ኣብቲ ዝዋስኡ ኣብቲ ዝገብሩ ከዓ ዝኾነ ናይ ምውሳእ ብቕዓት ዝበሃል የብሎም። ሕጂ ንኣብነት ኣደይ ብጫ ፅገ ተኽለሰንበት ረኣያ እሞ ኣደይ ብጫ ኮይና ክትዋሳእ ከላን ፀርሃ ኮይና ክትዋሳእ ከላን እታ ፅገ ተኽለሰንበትን ሰለስቲኡ ስእሊ እንተምፂኻዮ እንድሕር ኮፍ ኣቢልካ ኣብ ቅድመኻስ ተፈላለያ ኣንስቲ እያ። በቃ ፅገ ኣይኮነትን። እተን ኣደይ ብጫስ ኣደይ ብጫ ናይ ብሓቂ ኣደይ ብጫ እየን። በቃ ኣብቲ ካራክተር ሲ እተን ኣደይ ብጫስ ትላበሶ ዘይኮነስ ትኾነ እያ ነቲ ኣደይ ብጫ። ነታ ፀርሃስ በቃ ናይ ብሓቂ እያ ትዋሳእ ዘይኮነ ትኾነ እያ፣ ፀርሃ እያ ትኸውን። ሽዑ ፀርሃስ ፅገ ኣይኮነትን ትኸውን። ሕጂ እዚኦም ኣብ ዝኾነ ዝሰርሕዎ ፊልሚ ኣብ ዝኾነ በቃ ንሱ ንሱ እዩ። ሓደ ጀብጀብ ወዲ ኣሎ ኣዲስ ኣበባ፣ ፀጉሩ ከምዚ ራስታ ዝገብሮ፣ እቲ ዝዋስኦ ብምሉእ ሓደ ዓይነት እዩ። ዋላ ሓንቲ ፍልልይ ኣይትረክበሉን ኢኻ። ኣብ 10 ፊልም እንተሪኻዮ ንሱ እዩ በቃ ንሱ እቲ ቶማስ ዝበሃል ቆልዓ እዩ። ዋላ ሓንቲ እቲ ነቲ ዝብሎ ዘሎ ካራክተር ከማን ኣይክእሎን እዩ። ካልኣይ ንግሆ ንግሆ ቃንጥሻ ድዩ ፊልም ዝሰርሖም ዝሓድሩ? ንግሆ ንግሆ ፊልም ዝሰርሑ ገለሲ ቃንጥሻ ድዩ ሳዕሪ ድዩ ንግሆ ንግሆ ዝበቁል? ተረዲሃኒ? ሕጂ ዋላ ኣዋልድ ኣለዋ። ድሓር ምዝመዛ፣ ነዚ ሕብረተሰብ ምምዝማዝ። ሕጂ ኣብቲ ስማት ዝዋስኡሉ ስማት ኣይንፈልጦም እዩ። ጁልያ፣ ጁልየት፣ ሞርያ፣ ሲልቫና፣ በቃ እቲ ስማት ኣነ ክሕዞ እውን ኣይክእልን እዩ። ካበይ ኣምፂኦሞ እዚ ስማት? ናይ መን እዩ? ሕጂ እቲ ፊልም ዝሰርሕዎስ ትግርኛ ንዛረብ ሰባት ዲኮና ኢና ክንሰምዖ ክንሰርዓሉ? ኣይ ነዚ ኣይ ናይ ሆሊውድ ወይ ናይ ቦሊውድ ፊልም ኮይኑ እዩ ናይዚኣቶም ፊልሚ፣ ካልእ ፃዓዱ ይርእዩ ኢሎም። ሕጂ እንታይ ኮይኑ እዩ እቲ ስማት? ንኣብነት ደቅና ክርእይዎ እንተኮይኖም ሲ ናይ ዓባያታቶም ኣስማት፣ ናይ ኣባሓጎታቶም ኣስማት ገለ ክላለዩ እዮም ዝደልዩ። ሕጂ ይርእዩ ድዮም ኣብኡ? ንሕና ኣብኡ ንርኢ ግን በቃ ክስቱመአን ኣጥባተን ረጀን ገለመለ ብዛዕባ ነብሰን እዩ። ሕጂ ንሕና ኣብ ኤሮጳ ኣብ ገለ በቃ ብዛዕባ ሴክስ ተደሊኻ ብዛዕባ ጎጉል ኣሎ ኖ፣ ኣካላት ናይ ጓል ኣንስተይቲ ክትርኢ ተደሊኻስ ኣብ ጎጉል ጌርካ ክትርኢ ትኽእል ኢኻ። ወላ ሓንቲ ኣሸጋሪ ኣይኮነን። ሕጂ ኣብዚ ዓለም ካብቲ ዝሓሰረ ነገር ኣካላት ናይ ጓል ኣንስተይቲ ምርኣይ እዩ። ዝሓሰረ ማለት እዩ። በቃ ዘሕፍር። ድሓር እቲ ነብሳ ተርኢ ጓል ኣንስተይቲ ሲ እታ ዝሓሰረት ክብረት ዘይብላ ማለት እዩ። ንኣብነት ሲ ወርቂ ሲ በቃ ክቡር ነገር ስለ ዝኾነ ኣሊኻ ውሽጢ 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 ኩዒትካ ኢኻ ትረኽቦ። ኣካላት ናይ ጓል ኣንስተይቲ ከዓ በቃ ሓደ ክቡር ነገር ዘለዎ፣ ማህፀን ዘለዎ፣ ዘርኢ ወለዶታት ዘቐፅል፣ በቃ ኣዝዩ ክቡር ማዕድን ዘለዎ እዩ። ንምንታይ ጥርሑ ትወፅእ? ንምንታይ ጥርሓ ትወፅእ? ስነ ጥበባዊት ኢላ ንምንታይ ጥራይ ነብሳ ትኸውን? ሕጂ ሓንቲ ዊንታ ድያ ገለ ትበሃል ቆልዓ ኣላ ኣብቲ ኣዲስ ኣበባ ኣብ ሓደ መርዓ እዚ ኩሉ እዚስ እዚ ኩሉ ጥዋታስ ይረአ እዩ። ሕጂ እቲ ጥዋታስ ተሰጥሐ ንኸበሮ ኢልካ ንኸበሮ ኢልካ ከበሮስ ምሻሎ ኣብ ዓድና ጥሪ ክኾን ከሎ ከበሮ ኣብ ፀሓይ ይፅሎ በታ ጥዑም ድምፂ ክህብ። ሕጂ ተሰጥሐ ከበሮ እዩ ዝመስል እቲ ኣጥባታ። ሕጂ እንታይ ይገብረልና እዩ ጥዋታ ንዓና ኣርእያትናስ እንዳ ውራይ እያ መፅያ እንዳ መርዓ መፅያ ሲ ቁሩብ ሕጂ ኣብዚ ሽወደን ኣብዚ ኤሮጳ እተን ደቂ ኣንስትዮ ከክንዳኣ ዝኾና ናብ ውራይ ዝኽደንኦ ክዳን፣ ናብ ክለብ ዝኽደንኦ ክዳን፣ ናብ ትምህርቲ ዝኽደንኦ ክዳን፣ ናብ መገሻ ዝኽደንኦ ክዳን ተፈላለየ እዩ። ነናቱ ክዳን ነናቱ ቦታ ኣለዎ እቲ ክዳን። በቃ እዚኣ ናበይ ክዳን ናበይ ዝኽደኖ ከማን ኣይፈልጣን እየን። ደቂ 40 ዓመት ናይ ቲንኤጀር ክዳውንቲ ይኽደና። እስታይ እቲያ ፀገም፣ እቲያ ፀገም እቲ ናይ ንቕሓት ሽግር እዩ እኮ። እቲኦም ኖ ኖ፣ ዕርቃንካ ድኽነት ስለ ዘለዎም ሲ ነቲ ዕርቃኖም ድኻታት እዮም። ኣቲ ኣብ ኣስመራ እቶም ዝደኸዩ ሰባት ኣብ ፀባብ ገዛ ክራይ ተጨቕጭቖም ዝዓብዩ በቃ ፀጊቦም ዘይፈልጡ ንምዃኑ ቅጫ በሊዖም ዘይፈልጡ ገለ መለ ገለ እዮም። ሕጂ ንዓኻ ግን እንታይ ገይሮም ከርእዩኻ ኣለዎም? ደቂ ርኹባት ከም ዝኾኑ ከም ዘለዎም ገለ ዕርቃንካ ጥራይ ነብስኻ ምውፃእ ደኣ ምህላው ድዩ? ንኣብነት ኣብዚ ኤሮጳስ ጥዑይ ከም ፅሩይ ከምሻ ክቡር ከምሻ ክቡር ጃኬት ክቡር ክዳን ዝኽደኑ እቶም መዓት ገንዘብ ዘለዎም እዮም። እቲ ድኻ ዶ ከምኡ ይገብር እዩ? እቲ ድኻ ከምኡ ክገዝእ ኣይክእልን እዩ። እቲ ድኻ ዝገዝኦስ ናቱ ደረጃ ኣለዎ። እቲ ርኹብ ዝገዝኦ ከዓ ናቱ ደረጃ ኣለዎ። ሕጂ እዚአን ጥራይ ነብሰን እየን ዝመፃ። ኣድያም ትበሃል ኣላ፣ መዓት ኣለዋ። ሓንቲ ኣላ ሉል ድያ ልዋም ድያ ገለ ትበሃል ቁሩብ ዝሓሸት ምሻሉ ዝሓሸት ዋላሲ ናይ ባዕላ ንነገራሲ ብናታ ኣመለኻኽታ ትሪኦም፣ ብናታ ኣመለኻኽታ ንእሽተይ ኢንተርቪው ሰሚዐላ ዝሓሸት ማለት ዝሓሸት ቁሩብ ኣርቲስት ክትበሃል ትኽእል። ሕጂ ዋላ መረብ ትበሃል ኣላ። መረብ እስቲፋኖስ ሲ ንሕና ካብ ቁንታ በቃ ዝኩሉ ፊልምታት ኣርኢና በቃ ንመረብ ክንርኢ ሲ በቃ ፊልምስ ኣነ ተልኣቪቭ ከለኹስ መረብ ትዋስኣሉ ካሴት ገዝ ገለ እንታይ እዩ ዝገብር በቃ ደስ ዝብለኒ ዝነበረ እዩ። ሕጂ እንተ ረኣኹስ ከም መረብ ደንቆሮ ሰብ ኣብ ዓለም የለን። ኣሜሪካ ከይዳስ 5 ዓመት ኣሜሪካ ገይራስ ሰብሲ ካብ ስደት ናብ ዓድስ ተመክሮ ሒዙ ፍልጠት ሒዙ ገንዘብ ሒዙ ገለ ምለስ እምበር ምስዓም ንወዲ ኣብ ቃልዕ ወፂኻ ምስዓም ሒዛ ተመሊሳ። እወ፣ እዚ እኮ እቲ ናይ ጌቶ ባህሪ እኮ እዩ፣ ሲራኮ ዓርከይ። ኣብዚ እቲ ክላስ ኣሎ እንድዩ። እቲ ኣከዳድናኻ ሲ መግለጺ ናይቲ ዘለኻዮ ደርቢ እዩ። ዋላ ኣብዚ ሽወደን እኮ ኣሎ፣ እቲ ታሕተዋይ ደርቢ እኮ ከምኡ ዓይነት ክዳውንቲ ዝኽደን። ኣብ ናይ ስደተኛታት ገዛውቲ እንተኸይድካ፣ ወይ ኣብቶም ድኻታት ሽወደናውያን ዝቕመጥዎ፣ ድኻታት ጀርመናውያን ዝቕመጥዎ ገዛውቲ እንተኸይድካ፣ ንሶም እዮም እኮ ጥራይ ነብሶም ዝኾኑ። እወ፣ ንሕና እኮ ንዕኦም ኢና ንርኢ እውን እኮ። ምሳና ዝራኸቡ ሕጂ ኣብቲ ንሕና ሻሂ ንሰትየሉ፣ ኣብቲ ንሕና ንዛወረሉ፣ ኣብቲ ንሕና ንሰርሓሉ ዝመፁ ሲ እቲኦም ድኻታት እዮም። እቲኦም ድኻታት ከማን፣ እቶም ሸቃሎ ዝበሃሉ እዮም። ሕጂ ኣብ ዓድና ግን እቲ ድኽነት ሕጂ እንታይ ገይሩ ኢሳያስ መሲልካ ሓደ ደርቢ ይፈጥር። ሕጂ እቶም ድኻታት፣ እቶም ጭውነት ዘይብሎም፣ እቶም ዝኾነ ብዛዕባ ነብሶም ጌጋ ግምት ዘለዎም ገለ መለ ቀዳማይ ክላስ ኮይኖም፣ እቶም ጭዋታት፣ እቶም ፅሬት ንፈልጥ፣ እቶም ገለ ከዓ እንታይ ኮይና ደሓር ዝተሓትና። ሕጂ ንኣብነት ወለድና ኣደይሲ ናብ ቤተክርስትያን ትኽደኖ ክዳን፣ ናብ ምብፃሕ ትኽደኖ ክዳን፣ ናብ ሓዘን ክትከይድ ከላ ትገብሮ ክዳን፣ ኩሉ ክዳናት ተፈላለየ እዩ። ሓደ ዓይነት ክዳን የብላን። ናብ ቤተክርስትያን ክትከይድ ተኮይናስ እንታይ ዓይነት ክዳን ጌራ ትኸይድ፣ ናብ መርዓ ክትከይድ ተኮይናስ እንታይ ዓይነት ክዳን ጌራ ትኸይድ፣ እዚ ናብ ዕዳጋ ክትከይድ በበይኒ፣ ዋላ ኣቦይ ዋላ ኣዴስ ነናቱ ክዳውንቲ ኣለዎም። ሕጂ እዚኦም ናብ ዝኾነ ዋላ እንዳ ቤተክርስትያን ጥራይ ነብሰን እየን ዝኸዳ። ሕጂ ዋላ ሓንቲ እውን እዚ ክስታይ የለን ብዛዕባ ኣከዳድና፣ ብዛዕባ ደሓር ወሊደን ኣዴታት ኮይነን ከለዋስ ሓሰውቲ ዕድመ ክንክያ ንኡሳት ቆልዑ ክኾና ገለ እዛ መረብሲ ጓል 40 ገለን ዓመት ክንደኣ ዝኾና ዓባያታት በፂሐን ገለ መለ ንሳ ስለ ዘይወለደት ንእሽቶ ቆልዓ ደላ ይመስላ። ሕጂ በቃ ነቲኦም ዓይነ ስውራንስ እዞም ኣሕዋተይ ትብሎም፣ እዞም ደቀይ። ሕጂ እዞም ደቀይ ምባል ንዓ እንታይ እዩ? በቃ ብጣዕሚ እርጋን እዩ። ሕጂ ዕድመኻ ስለ ዝቐነስካ ዶ ንእርጋን ትከላኸሎ ዲኻ? እርጋን እኮ ክመፅእ በቃ ናይ ግድን ዝመፅእ ነገር እዩ። ኣብኡ እንዲ ዘሎ እርጋን ናበይ ከይከደካ። ግን በቃ ብቐንዱ ሕጂ ተመሊሳስ ምስ ንእሽታት ቆልዑ ናታ ፊልም እንዳረኣዩ ዝዓበዩ ምስኦም ኣፍቃሪቶም ኮይና ግን ዋላ መቐረት ዘይብሉ እቲ በቃ እታ መረብሲ ኩሉ ፊልምታት ስርሐት ኩሉስ በቃ ናበይ ተመሊሳ? ናብ ድሕሪት፣ በቃ ናብ ድሕሪት። ጓል 22 ዓመት ጓል 18 ዓመት ክትኮን ደልያ። ሕጂ ከምኡ ኣይከውንን እዩ። ሕጂ ጠቕላላ በቃ ጠቕላላ እንታይ ይብሎም? እንታይ ይብሎም? እታ ሓንቲ ስርሖም ከዓ ምምዝማዝ። ሕጂ ቅድስቲ ድምያና ገለ መለ 1 ሚልዮን ክሮነር፣ 1 ሚልዮን ባታይ ዶላር ገለ መለ ኢሎም ቢዝነስ ከፊቶም ነይሮም። ሕጂ ከዓ ግምጥል ኢሎም ሬድስ ቢዝነስ ገለ መለ። ሕጂ ኣይሓፍሩን ድዮም? ሰብ ይፈልጠና ኣይብሉን ድዮም? ሕጂ ምሕፋር የለን። እቲ ምውሳእኹም ሓደ ዋላ ሓንቲ በቃ እቲ ዝዋስእዎ ተዋስኦ ገለ መለ ንሕና መዓልታዊ ህይወትና ንነብሮ ናብራ እዩ። ፈቲሓቶ፣ ፈቲሕዋ፣ ኣብ ልዕሊኣ ሰበይቲ ደሪቡ፣ ኣብ ልዕሊኡ ሰበይቲ ደሪባ፣ እዚስ ንነብሮ ኣለና፣ ንሪኦ ኣለና ኣብዚ መዓልታዊ ህይወትና። መዓልታዊ በቃ ሓድሽ ነገር ኣይኮነን። ንሕና ንደሊ በቃ ጥበብ ዘለዎ፣ ሕሉፍ ታሪኽና ዘዘኻኽር፣ በቃ ፊልም እኮ ብዛዕባ ታሪኽ፣ ብዛዕባ ባህሊ፣ ብዛዕባ ቋንቋ፣ ብዛዕባ ስርዓተ ኣነባብራ፣ ብዛዕባ ወግዒ፣ ብዛዕባ ልምዲ እዩ። ናይዞም ምስ ምንታይ ኢና ክንምድቦ? ምስ ምንታይ ክትምድቦ ትኽእል? በቃ ጠሊምዋ። ክጠልማ እዩ እምበር እንታይ ደኣ? በቃ ጠሊምዋ። ንሪኦ እንዲና ኣለና። እዚ ደኣ ፊልም ድዩ? እዚ ደኣ ባዕልና ኢና ንዋስኦ ዘለና። እዚ እኮ ባዕልና ንዋስኦ ኣለና እኮ፣ ንነብሮ ኣለና እኮ። ኣሸጋሪ ኣይኮነን። ሕጂ ጠቕላላ ስርሖም እንታይ እዩ? በቃ ኣብ ኤርትራ ከሎ ኣብታ ኤርትራ ናይ እዝኒ ነይሮም፣ ኣብዚኣ ውፅእ ኢሎም ከዓ ናይ እዝኒ። ሕጂ ወፂኦም ጎፋውንድሚ ኢሎም፣ በቃ እዚኣ ጓልና ሓሚማ፣ እዚ ሓውና ከምዚ፣ እቲ ገፆም ናይ ምልማን እዩ። በቃ ኣብታ ዓዶም ዘዕበየቶ፣ ኣብታ ገዝኦም ብምልማን ብገለ ዝዓበይዋ፣ ኣብዛ ኣዲስ ኣበባ መፂኦም ከዓ እቲ ገፆም ናይ ምልማን እዩ። ሕጂ እቲ ገፆም ክልምኑ ጥራሕ እዮም ዝኽእሉ፣ ክሰርሑ ይክእሉን እዮም። ሕጂ እዛ ጓልና ከምዚ ኮይና ሓሚማ ገለ፣ ሕጂ ንሕና ንዝኾነ ዝሓመመ፣ ንዝኾነ ገለ ገለ፣ ኦኬ፣ ምሕረት የውርደሉ። ንሕና በቃ እቶም ቆልዑ ደቅና እዮም። ደቅና እዮም። ግዜ ከይትኸደና ሲ ኣብኣ ከለኻ ክቆርፀካ እሙኒ እንታይ ግበር መስለካ? እቲኣ ናይ እዚኣ ኢልክያ ከለኻ፣ እዛ ናይ መዛሙራን ገለን ኢልክያ ከለኻ ሲ፣ እዚኣ ናይ ጎፋውንድሚ ተሓሒዚ ኣብዚ ለንቀነ መጀመርታ ስለምንታይ እዩ እዚ መዛሙራን ምዃን ዝበዝሕ ዘሎ? ብፍላይ ናብ ምዕራብ ዓዲ መፂኦም ኣብ ኤርትራ ኣብ ካልእ ጉዳዮም ነይሮም፣ ኣብቲ ኣፍሪቃ ካልእ ናብራ ይነብሩ ነይሮም። ናብዚ ምዕራብ ምስ መፁ ክንዲ ቤት ትምህርቲ ዝኸዱ ናብ ቤተክርስትያን ይኸዱ እቶም መንእሰያት። ሕጂ ቅድሚ ቁሩብ መዓልታት ሓንቲ ጓል ተፀጊማ ሓግዙኒ ገለ ትብል ነይራ። ሽዑ ብዛዕባ ሓዳራ ከ ኣብቲ ቲክቶካ ገለ ምስ ዘርግሖ እቶም ሰባት ሲ ፅቡቕ ሓዳር ከም ነበራ ገለ ክትገልፅ ፀኒሓ ሃንደበት። ሃንደበት ሓዳር እቲ ትገብሮ ነበረ ዝተዋስኦ ኮይኑ ፀኒሑ፣ ተረዲእካኒ? ሕጂ ስለምንታይ ኣብ መዛሙራን ዝኾኑ ምፅእ ምስ በሉ ሃንደበት ናብ መዛሙራን ዝቕየሩ? ደሓር ከ ስለምንታይ እዮም ከ ዘታልሉ? እወ፣ ትኽክል ኣለኻ እኮ። ዋላ እቶም ስነ ጥበባውያን ሲ፣ እታ ነቲ ኣብ ኤርትራ ዘሎ መንግስቲ ብዛዕባ ሃገርና ብዛዕባ ገለ ድብሉ ሲ ነቲ መንግስቲ ሲ ሕክምና ግበር፣ ደቅና ኣብ ዓዶም ይፈወሱ ዘይብልዎ፣ ኣብ ዓድናስ ሕክምና ይሃለወና ገለ ዘይብልዎ ንምንታይ ይልምኑ? በቃ ከምኡ ኢሎም ዘይዋስኡ እንታይ ኮይኖም? ድሕሪ ተዋሳእቲ ኮይኖም፣ ድሕሪ ኣርቲስት ኮይኖም ገለስ ከምኡ ዶ ይብሉ? ሕጂ ካልኣይቲ ናብታ መዛሙራን እንታይ ይመሲልካ? ሓደ ሕጂ ኣብ ሓደ ዓብዪ ማሕበራዊ ቅልውላው ኢና ወዲቕና። ዓብዪ ማሕበራዊ ቅልውላው። ሕጂ እዚ ማሕበራዊ ቅልውላው ሓደ እቲ ማሕበራዊ ቅልውላው ክገድድ ዝገብሮ እንታይ ሲካ እዞም መዛሙራን ዝበሃሉ እዮም። ምክንያቱ እንታይ እዩ ኣብ ዝኾነ ዓለም ጎበዝ ኣይምህለልን እዩ። ረዲሃኒ? ዋላ ወለድናስ እንታይ እዮም ዝብሉ? ዒሉ ኣይሸብለል ጎበዝ ኣይማህለል እዮም ዝብሉ። ሕጂ ኣነ ንመጀመርያ ግዜ ኣብ እስራኤል እየ ዝነብር ነይረ። ናብዚ ዓዲ ምስ መፃኹ ኣጉባዝ ክምህለሉ ርእየ። ረዲሃኒ? ሕጂ በቃ እተን ኣንስትስ በቃ ኣንስቲ ከም ዝኾና ገለ ከም ዝኾና ገለስ ረሲዐንኦስ መዛሙራን ኮይነን። ሕጂ ኣነ ኣብ ዓድና ክዓቢ ከለኹ ይርኢ እየ፣ እንድሕር ማይ ዘይሃሪሙ ክሳብ መፋርቂ ወርሒ ሓምለ ኣዴታትና ምህለላ፣ ኣዋልድ ይምህለላ ኣብ ዓድና። ሕጂ ስገም ማይ በለቴ ማይ በለቴ ድንኩል ተፀቂጣ ማይ በለቴ ብላ እሞ ምስ ተማህለላ ማይ ይመፅእ። ሕጂ ከምዚ ከምዚ በቃ ዋላ ሓንቲ ኣብ ዓድና ንሕናሲ ብዛዕባ ምስ እግዚኣብሄር ዘለና ርክብ ገለ መለስ ኣብ ኤሮጳ ምስ መፃና ገለ ይኮና ንፈልጡ። ሕጂ ኣብዚ ዓዲ ግን ሃንደበት ብምሉእ ሰብ መዛሙራን ኮይኑ። ሕጂ መዛሙራን ኮይኖም ከዓ እታ ዝኸበደ ካብታ መዛሙራን ምዃኖም ከዓ ሓሰውቲ ምዃኖም እዩ ከዓ ዘለካ ትሽግር። ሓሰውቲ ምዃኖም። ሕጂ ናብ ቤት ትምህርቲ ይከዱን እዮም ክመሃሩ፣ ሞያ ክፈልጡ፣ ገለ ክገብሩ፣ ሰሪሖም ክናበሩ ገለ ይገብሩን እዮም። በቃ ናብኡ ጥራሕ ይመላለሱ። ሕጂ ኣብዚ ዓዲ ክትነብር እንተኾንካስ እቲ መዛሙራን ድሕር ዘማራይ ክትኮን ኮንካ ዋ ሰልዲ ክትክፈል ኣለካ። ሞያ እኮ እዩ። ሰልዲ ክትክፈል ኣታዊ ትረኽበሉ ዲኻ? ዘይትረኽበሉ ተኾንካ ኣቋርፆ። ኣታዊ ትረኽበሉ ሞያ ኣምፅእ። ኣብዚ ዓዲ ክትነብር እንድሕር ኮንካ ስራሕ ከድልየካ ኣለዎ፣ መኪና ክተድልየካ ኣለዋ፣ ገዛ ክህልወካ ኣለዎ፣ ጥዑይ ጫማ፣ ጥዑይ ጃኬት ገለ ክትገብር። ንምንታይ ደኣ ተሰዲድካ? ኢሳያስ መዛሙራን ከይትኾን ኢሉ ድዩ ከይትኾን ኢሉ ከልኪልካ ድዩ ናብዚ መፂኻ? ተረዲሃኒ? ሕጂ ልዕሊ ዝኾነ ሓሰውቲ እዮም። ኣብዛ ኤሮጳ ሓንቲ ክንርዳእ ዘላትና ነገር ኣለ። ኣብ ኤሮጳ ሓዳር ዘለዎ ትግርኛ የለን። ኩሉ ሰብ ሓሳዊ እዩ። ሕጂ ኣብ ሩስያ እንታይ ዝበሃል ኣሎ መሲልካ ዓዊታ? ንሓሳዊ ሓሳዊ ትብሎ። ቀልዓለም የለን ኣብ ሓቂ። ሕጂ ንሕና እዛ ቀልዓለም ኣብ ሓቂ ምግባር ክንገድፋ ኣለና። ኣብዛ ኤሮጳ ሓዳር ዘለዎም ትግርኛ ውሑዳት እዮም። ውሑዳት ኣብ ዓደን ተመርዕየን በጋባብ ዋሕስ ተኺለን ተገዚመን ተሰሊመን ተመርዓዋ ውሑዳት ሰብኡተን ከርክባ መፅየን ስነ ስርዓት ገይረን ሓዳር ዝገብራ ኣለዋ። ደቀን ኣርባዕተ ሓሙሽተ ሰለስተ ቆልዓ ሒዘን መፅየን ቀጥ ኢለን ደቀን ሒዘን ሰጥ ኢለን ዝኸዳ ጥዑያት ሰብ ሓዳር ኣለዋ። 95 ፐርሰንት ኣብ ትግርኛ ኣብ ኤሮጳ ዘሎ ሓዳር የብሉን። ኩሉ ሓሳዊ እዩ። ብጀካ ክሕሱ ሓዳር የብሉ ገለ የብሉ። ቃል ኪዳን ኣሲሩ መንግስቲ ናይ ሸወደን ዘይፈልጦ ሓዳር እዩ ዝገብር። ቆልዑ ዝወልድ ምንጪ ኣታዊ ንክገብሮም እዩ ዝወልድ። በቃ እስኻ ቆልዓ ምውላድ ብዛዕባ ቁጠባ እዩ። ሞያ እንተዘይብልካ ስራሕ እንተዘይብልካስ ሓንቲ ሰበይቲ ሞያ ይብላ ስራሕ ኣይብላ ገለ ይብላ ከመይ ገራ ሰለስተ ኣርባዕተ ቆልዓ ትወልድ? ተረዲሃኒ? እቶም ትወልዶም ዘላ ቆልዑ መንግስቲ ናይ ሸወደን ማእምን ከም ትወልዶም እዩ ዝፈልጥ። ሓንቲ ተመርዓወት በዓልቲ ሓዳር በዓልቲ ቃል ኪዳን ሰበይቲ ከም ትወልዶም ኣይፈልጥን እዩ። ሕጂ እቲ ዝገብርዎ ዘለዉ ሓሰውቲ ስለ ዝኾኑ እምበር እቲ ዝገብርዎ ዘለዉ ነቶም ቆልዑ ፅባሕ ንግሆ ክንዲ ሰብ ምስ ኣኸሉ ብነብሰ ምትሓት ክሳቀዩ ዝገብር እዩ። እስኻ ቃል ኪዳን ኣሲርካ መንግስቲ ናይ ሸወደን ዘይፈልጦ ሓዳር እንድሕር ትገብር ኣለኻ እቶም ቆልዑ ክንዲ ሰብ ምስ ኮኑ ነቲ ዝገበርካዮ ሓሶት ምስ ፈለጥዎ ብነብሰ ምትሓት እዮም ዝሳቀዩ። እንድሕር ዘይተሰማማዕ ኮንካ ተፋታሕ፣ ተፈላለ፣ ገገዛኻ ሒዝካ ደቅኻ ክትዕቢ ትኽእል ኢኻ። እንታይ ትፀገም? ንምንታይ ትሕስዎም ነቶም ቆልዑ? ንምንታይ ነቲ መንግስቲ ከትሕስዎ? እዞም መንግስቲ ናይ ሸወደን ንዝኾነ ሰብ ኣብ ሸወደን ንዝኾነ ሰብ እዮም ዝኣምንዎ። እቲ ትብሎ ዘለኻ ክኣምኑኻ ግድነት እዩ። እስኻ ግን ከመይ ጌርካ ሓሳዊ እንተኾንካ በቃ ሕጂ ዘይተፋትሑ ከይዶም ቤት ፍርዲ ተፋቲሕና። ተረዲኻኒ? ሕጂ እዛ ሰበይቲ ሓደ መጀመርያ ማዕረ 500,000 ዝኣክል ክሮኖር እዚኣ እንታይ ኢንቨስተር ኮይና እያ ክንድኡ ዝኣክል ገንዘብ ተለቂሓ? እንታይ ኢንቨስት ክትገብር ስለ ደልየት ተለቂሓ? ካልኣይ ጥዑይ ሓዳር ከም ዘለዋ፣ ሰለማዊ ናብራ ከም ትነብር፣ ኣዝያ ንፉዕ ሰብኣይ ከም ዘለዋ ገለመለ ተርእየና ነይራ። ተርእየና ነይራ። በቃ ንሰባት ትምህር ነይራ፣ ገለ ነይራ። ሃንደበት ደኣ ብኻራ ገይሩ ከም ዘፈራርሓ፣ ክቐትላ ከም ዝደሊ ገለ ሃንደበት ሕጂ ከመይ ገይራ ከምኡ ኢላ? እንድሕሪ የፈራርሓ ነይሩ ገለ ነይሩ ተኾይና ንፖሊስ ዘይትሕብር? ሕጂ ኸ እዚ ዝበለትና ገንዘብ ከም ተለቅሐት ከመይ ገርና ኢና ንፈልጥ? እንድሕር ትሕስወና ነይራ ቅድሚ ሕጂ ጥዑይ ሓዳር ዘይነበራ ከሎ ጥዑይ ሓዳር ከም ዘለዋ ገለ ከም ዘለዋ ትዛረብ ተነይራ፣ ሕጂ ኸ ከምዘይሓሰወት ከመይ ገርና ንኣምና? እታ ሰበይቲ ሓሳዊት እያ። ረዲኻኒ? እቲ ወዲ እንታይ እዩ ክብል ገለ ኣይሰማዕናዮ። በቃ እቲ ዝበለቶ ሓቂ ድዩ ገለ ድዩ ገለ ኣይሰማዕናዮ። ካልኣይ እታ ሰበይቲ ግን ሓሳዊት እያ። ንሳ ጥራይ ዘይኮነ ኩለን ኣብ ሸወደን ዘለዋ 90 ገለን ፐርሰንት ሓሰውቲ እየን። ሓሰውቲ ንሰብኡተን ኣብ ስራሕ ውዒሎም መፂኦም ምግቢ ክቅርባ ዘይክእላ፣ ምስ ውሽመአን ካልእ ዝገብራ ሓሰውቲ። መይቶም ከማን መይቱ ሰብኣየን ክሳብ ዝቕበር ኣይፀንሓን። ኣበየናይ ዳስ ዋሕስ ተኺለን ተገዚመን ተሰሊመን ተመርዕየን? ኣበየናይ ዳስ እየን ተሰሊመን ተገዚመን ተመርዕየን? ሓዳር እንተሊካ ሓዳር ማለት እንታይ መሲልካ ጎይታ? ኣብ መንጎ ሓዳርን ኣብ መንጎ ናብራን ፍልልይ ኣሎ። ሓዳር ዝበሃል እቲ ኣብ ቅድሚ ታቦት እግዚኣብሄር ትኣትዎ ኪዳን ትፍፅሞ ማሕላን እቲ ኣብ ቅድሚ ሕጊ ዓድን ጎደቦን ተኣኪቦም ትተኽሎ ዋሕስ እዚ ሓዳር ዝበሃል። ካብዚ ሓደ ነገር ተጎዲሉ ሓዳር ኣይኮነን፣ ዝሙት እዩ። ዋላ ኣብ ዓድና ኣርባዕተ ዓይነት ሓሙሽተ ዓይነት ናይ መርዓ ኣገባብ ኣሎ። መርዓ ናይ ጓል ኣሎ፣ ናይ ሓያም ኣሎ፣ ናይ መንቀፂ ደም ዝበሃል ኣሎ፣ መርዓ ዝሩፈት ዝበሃል ኣሎ። ናቱ ደረጃ ዋላ ኣብ ሽወደን ከምኡ እዩ። ሳምቦ ዝበሃል ኣሎ፣ ሳርቦ ዝበሃል ኣሎ። መርዓ ናይ ብሓቂ ሓዳር ኣሎ። ሕጂ እንተዘይትኽእሎ ኮይንካ ንስኻ ናይ ብሓቂ ሓዳር ክትገብር ዘይትኽእሎ እንተኾንካ መንገዲ ድካ ክትምርዖ። እዚ ኣብ ዝባውንቲ ወይ ኣብ ስመጃና ኣይኮንካን ዘለኻ። ኣነ ኣሕዋተይ ተመርዕየን ኣቦይ ስለ ዝደለየን ተመርዕየን። ኣቦይ ስለ ክምርዓዋ ዝደለየን ተመርዕየን። ኣብዚ እንተመፅየን ግን ኣቦይ ኣይኮነን ዝውስነለን፣ ባዕለን እየን ዝውስና። ኣብዚ መፅየን በቃ ክምርዓዋ ዝውስና ባዕለን እየን፣ ሓዳር ገብራ ዝውስና ባዕለን እየን። ሓዳር ገብራ እንድሕር ወሲነን ኣትየን እንተ ኮይነን እየን ዘይገብራ። ሓዳር ክትገብር እንተኮይንካ ሓዳር ክሓልፎ ዘለዎ መስርሕ ክትገብር ክትሓልፍ ክትፅመም ክትክእል ኣለካ። እዚ ክትገብር ዘይትኽእል እንተኾንካ ግደፎ። ሕጂ ናይዚ ኩሉ ሽግር እንታይ እዩ? እዚ መዛሙራን ዝበሃል በቃ ኣብኡ ብጀካ ብሓሶት በቃ ነፀላ ተተኸዲንካ ውሽጥኻ ካልእ ደገኻ ካልእ ክትመስል ምድላይ። ካልኣይ ልዕሊ ዝኾነ ኣቓልቦ ናይ ሰብ ክትስሕብ ምድላይ። በቃ ሰብ ብዛዕባኻ ኣይግደስን እዩ። ዓወት ሰብ ብዛዕባኻ፣ ኣነ ብዛዕባኻ ብዛዕባይ ኣይትግደስን ኢኻ። ሰብ ብዛዕባ ኣነ ብዛዕባኻ ኣይግደስን እየ። ስኻ ፅቡቕ ናብራ ንበር፣ ሕማቕ ናብራ ንበር፣ ኣብ ዝደለኻዮ ዕላማ ተዓዊትካን ኣይተዓወትካን፣ እንተተዓዊትካ ዋው ኢለ ይሕጎስ። ካልእ በቃ ኣቓልቦ ናይ ሰብ ክትስሕብ፣ ማእኸል ስሕበት ክትከውን ትገብሮ ፃዕሪ ንዓኻ ይጎድኣካ። ዋላ ሓንቲ ሰብ ብዛዕባኻ ኣይግድሶን፣ ብዛዕባ ህይወቱ ብዛዕባ ናብሩ እዩ ዝገብር። ሕጂ እዛ ሰበይቲ በቃ እዛ ሰበይቲ ንኣብነት ነምፅኣ ስለ ደለና እምበር ኩለን ካብኣ ይኸፍኣ፣ ካብኣ ይኸፍኣ። በቃ ሕጂ እዚ እንታይ እዩ? እዚ ወዲ ኣጋጣሚ ኣዝማሪኖ እዩ። ኣዝማሪኖ ስለ ዝኾነ እቲ ዝገበረቶ ኣየሰንበዶን። ከምዚ ኣብ ገለ ናይ ቲክቶክ ቁራፅ ርእዮ። ወዲ ሓረስታይ ተዝነብር ግን ወይ ናብ ትሬን ምኣተወ ወይ ምመተ ወይ ተሓኒቁ ምመተ። ምክንያቱ ኣይፃወሮን እዩ ነቲ ንሳ ዝገበረቶ። እዚ ከዓ መደብ ተገይሩ ነዚ ወዲ ተባዕታይ ምድሃል፣ ንክደሃል፣ ንክርዕድ ዝግበር ነገር እዩ። ምክንያቱ ኣነ ሓደ ወዲ ተባዕታይ ወፂኡ ከምዚ ኮይነ ደቀይ ምርኣይ ተኸሊኤ ከምዚ ገይራትኒ ዝዛረብ ሰብ የለን። ክንደይ ግን ክንደይ ሰባት እዮም ከ ደቆም ምርኣይ ዝኽእሉ ኣብዚ ዓዲ? በቃ ልዕል ቢለን በቃ ሓንቲ ኣላ ኣብዚ ዓዲ ዝሸምደዳ ነገር እንታይ ኣላ ሲካ ቀትለኪ ኢልኒ፣ ካራ ገይሩ ፈራሪሕኒ። ሕጂ እዚ ተኣሚኑ እዩ በቃ ይሓርድዮም ይቀትሉ እዮም ስለተባሃለ እዚ ነገር እዚ ተኣሚኑ እዩ። ሕጂ እዚኣ ገርካ ኣብ ክሳይ መፂኻ ትዛረብ። ሕጂ ብዛዕባ ሓዳራ ሓዳር ብዛዕባ ምስጢር እዩ፣ ናይ ክልተ ሰባት ጉዳይ እዩ። ሓዳሮም ባዕሎም ክልቲኦም ተራዳዲኦም ክፈትሕዎ እንተዘይክኢሎም ናብ ኣሕዋቶም ናብ ቤተሰቦም ይወርዱ። እቲ ቤተሰብ ክረዳድኦም ክፈትሖ እንተዘይክእል ሽግር ከዓ ናብ ሕጊ ከይድካ ሕጋዊ መዕለቢ ትገብረሉ። ረዲኻኒ? ኣብኣ ከለኻ ሲራክ ዓርከይ መዛሙራን እንተኮይና ሲ፣ ወላ ቀሺ የብሉ እንዲ እቲ ናታ ትዝምረሉ ምስቲ ቀሻ እንዶም ተዛረበት። ግን ይኣኽላ እዚኣ ደሓነይ ናብ ወዲ ማይል ክስታ ክገብር ጠጠው ኣቢልናዮ። ወዲ ማይል ዓርከይ ካብቶም ስነ ጥበባውያን ከይወፃና ሲ ኣነ ግርም እንዲ ዝብለኒ እዚኦም ናይ ኢትዮጵያ ሓደ ሓደ ግዜ ፖለቲከኛታት ኮይኖም መፅኦም፣ ፅንሕ ኢሎም ከዓኒ መዛሙራን ኮይኖም መፁ። ተዋሳእቲ እዮም ከዓ ተዋሳእቲ ኢና እዮም ዝብሉ። ሕጂ እውን ናይ NGO ትካል ኮይኖም መፅኦም ነይሮም። ንገዳማት ክንሕግዝ፣ ዋላ ስንኩላት ኣለዉ፣ በዛ ሓመሙ ኣለዉ፣ ዝተደነሱ ኣለዉ፣ ገለመለ እንዳበሉ ብመንገዶም ገይሩ ከምዚ ናይ ቀይሕ መስቀል ዘይወግዓዊ ትካል ከፊቶም መንገዶም ትሰድድ እሞ እቲ ዝተርፍ ኣትሪፎም፣ እቲ ዝጠፋፋእ ኣጠፋፊኦም፣ እቲ ዝተረፈ ክስታይ ይገብሩ። ሕጂ እውን ሬድሲ ገለ ትበሃል ወዲ ማይል እዚ በርሀ፣ እዚ ሲራክ ቆጢልዋ እኒሁ። ሬድሲ ገለ ትብል በቃ ካምፓኒ ክንከፍት ኢና ገለ ይብሉ። ሕጂ ስለምንታይ እዮም እሶም ከምኡ ኮይኖም? ስለምንታይ እዩ ህዝብና እንታይ እዩ ወሪድዎ? ስለምንታይ እዩ እንዳረአየሲ ኣብ ከምዚ ወዲቑ ዘሎ ናይዚኦም ተዋስኦታት ናይዚኦም ጎስጓሳት ክሰምዕ ዝውዕል ዘሎ? እዚኣ መላእት እያ ምስ እቲያ ናይ ሲራኮ ኣብኣ ከለካ ግን እንታይ እየ ክብለካ ደልየ፣ ከም ራብዐይቲ ሕቶ ሒዝያ ዘለኹ ሲ፣ ዓንተይ እውን ኣልዒልካያ ነርካ። እዞም ናይ እስላም ጥሩፋት ምስ ብርጌድ ንሓመዱ ስለምንታይ እዮም ክሰርሑ ዘይደለዩ? ወይ ስለምንታይ እዮም ዘይሰርሑ ዘለዉ? እዚአን ክልቲኤን ኣተሓሳስባ ትኹን እየን። ያ፣ በተን ናይ መጀመርያ ክንብል፣ እዚኦም መዛምራንን እዚኦም ኣብ ኣዲስ ኣበባ ዘለዉ፣ ብፍላይ ኣብ ኣዲስ ኣበባ ዘለዉ ስነ ጥበበኛታት ኢና ዝብሉ ሰባትን ፍልልዮም፣ እቶም ኣዲስ ኣበባ ዘለዉ ደረጃኦም ዝፈለጡ እዮም፣ ኣዝማሪኖታት እዮም። ሕጂ ዓንተ ጽቡቅ ገይሩ ነጺርዋ ነይሩ እታ ናይ ኣዝማሪኖ ስያ፣ ወዲ ኣስመራ ጥራይ ኣይኮን፣ ካብ ሃገር ምሉእ ዝመጹ ሎቁማጻት እዮም። በቃ ደቂ ኤረይ ከምዚ እዩ ባህልና ደገለ ዝብሉ እዮም እዚኦም ሰባት እዚኦም። እዚኦም ሕጂ እንታይ መሲልካ ክብረት የብሎም። ክብረት ተለካ ከምዚ ይብል ነይረስ ሓደ ሰብ በቃ እቲ ናይ ሓደ ወዲ ሓረስታይ እንተኮይኑ ንኣብነት ተዋሳኣይ እንተኮይኑ ኣብኣ እዩ ዝፍትን፣ ኣብኣ ይፍትን ይፍትን፣ እንተዘይተዓዊቱ ብኣ ገይሩ እዩ ዝጠፍእ፣ ናብ ካልእ ኣይመፅን እዩ። ንሶም ፃድቃናት ይኾኑ፣ ተዋሳእቲ ይኾኑ፣ ኩሉ ነገር እዮም፣ ኩሉ ነገር እዮም ዝኾኑ። ሕጂ እዚ ኩሉ ነገር ዝገብርዎ እንታይ መሲልካ ነተን ንምጥፍፋእ እዩ፣ ነታ ገንዘብ ንምውሳድ፣ ካብዚ ሕብረተሰብ ገንዘብ ምምዝማዝ እዩ። ሕጂ እዚ ኩሉ ገንዘብ መዝሚዞም ነቲ ሕብረተሰብ ከዓ ብንዕቀት እዮም ዝሪእዎ። ኣብ ከም ኣታሊልናዮ እዮም ዝብሉ፣ ኣታሊልናዮ እዮም ዝብሉ። በቃ መለመኒ ምሻሉ ብዝኾነ ዓድታት ኣሎ፣ ብፍላይ ኣብዘን ለመንቲ ንኣብነት ዋላ ኣብዚ ሳይሳ ኣብ ኢትዮጵያ ድዩ ዋላ ኣብ ኤርትራስ ቆልዑት ገይረን ዝልምና ኣለዋ፣ ገለ ገይሮም ዝልምኑ መለመኒ ዝጥቀምሎም ነገራት ኣለዉ። ሕጂ ነዚ ሕብረተሰብ ብድሕሪት በቃ ከምዚ ኮይኑ ኣሎ፣ እዚ ተፀጊሙ፣ ከምዚ ንሓግዞ፣ ከምዚ ገለ ነዋፅኣሉ ኢሎም የዋፅኡ። እቲ ገንዘብ ብኸመይ ይኸይድ፣ ኣብቲ ዋና በፂሑ ዶ ኣይበፅሕን ድዩ፣ ዋላ ሓንቲ ንቋፃፀሮ ነገር የብልና። ሕጂ እዚኦም ሰባት እዚኦም ግን ደረጅኦም ፍሉጥ እዩ። እቲ ናቶም ቀፀላ ምስቲ ናይ ኣዝማሪኖ ቀፀላ እዩ። እዚ ቀፀላ እዚ ከዓ ናትና ኣይኮነን። ዝኾነ ሰብ ምስዚኦም ሰባት ክደናገፅ የብሉን። ኩሉ ዓንተ ወይ ተምፅእ ነርካ፣ ኣከዳድናኻ፣ ትሰምዖ ሙዚቃ፣ ናትካ ፍልስፍና፣ ናትካ ናይ ሃይማኖት ዋላ ኣጠማምታ ምስ ክላስ ናትካ እዩ ዝኸይድ። ሕብረተሰብ ቀፀላናስ ክንፈልጥ ክንክእል ኣለና፣ ክንድንቁር የብልና። በቃ ናይ መን ሙዚቃ ኢኻ ትሰምዕ? ናትና ንሕና ክንሰምዖ ዘለናስ በቃ ናይ ወዲ ትካቦ እዩ። ናይዚኦም ትርኪ ምርክሲ ክንሕሸሎም ኢና ዘይብልና። ትነህልኾ ነገር ከማን ነህልኾስ ናይዚኦም ሽርሒ ዋላ ኣብቲ ፊልምታቶም ትሪኦ እኳ ኢኻ፣ እቲ ዝነብርዎ እኳ እዮም ዝሰርሑ። እቲ ምጥፍፋእ፣ እቲ ምስር፣ እታ ፊልምስ ብዛዕባ ሽርሒ እዩ። እቲ ናቶም ስታይል ሽርሒ እዩ። ከመይ ጌርካ ንሓደ ፅዒሩ ዝሃብተመ ሰብ፣ ንሓደ ርእሰ ማል ዝገበረ ሰብ ትምዝሙዞ እያ። እታ ፖለቲካ ከዓ ከምኣ እያ። ኣብታ ኤርትራ ዘላ እዞም በዓል ኢሳያስ ዝመርሖም ኣዝማሪኖታት ዝገብርዋ ከዓ ንሳ እያ። ነዚ ሓረስታይ ኣብዛ ዓዲ ርእሰ ማል ዝፈጠረ ነዚ ከመይ ጌርካ ጉልበቱ፣ ገንዘቡ፣ መሬቱ ትምዝምዞ እያ። ኩሉ ፀጋታት ናይቲ ሃገር ከመይ ጌርካ ትምዝምዝ እያ። ኣብቲ ፊልም ባዕሎም ይነግሩና። ናይዞም መዛምራን ግን እንታይ እዩ ሽግሮም መሲልካ? እዚኦም መዛምራን ድንቁርና እዩ። በቃ እቲ ቀንዲ ሕመረሲ ሕጂ ኣነ ክርዳእኒ ኣብዚ ሕጂስ በቃ ኩሉ ሓጢኣት ዝበሃል ተኮይኑስ ካብ ድንቁርና ንላዕሊ ዝኾነ ሓጢኣት የለን። ዝኾነ ሓጢኣት የለን። እዚኦም መዛምራን ብሰንኪ ድንቁርናኦም ደረጃኦም ኣይፈልጡ፣ እንታይ ረብሖም ኣይፈልጡ፣ ስለምንታይ ተሰዲዶም ኣይፈልጡ ወይ ኣይፈልጣ። በቃ መሳርሒ ናይዞም ሳዋ ንኸይከዱ መዓደናቑር ካህናት ኢና ዝብሉ ኣለዉ እንዲዮም። ሳዋ ከይከዱ ቅሽነት ዝተቐበሉ መዓት ካህናት ኣለዉ። ናቶም መሳርሒ እዮም ዝኾኑ። በቃ ስራሕ ኣይከዱን እዮም፣ ትምህርቲ ኣይከዱን እዮም። እንታይ ክገብር እዩ ናብዚ መፅኡ? እንታይ ክገብር እዩ ናብዚስ? እንታይ ክትገብር እያ መፅያ? እንድሕሪ ዘይትሰርሕ፣ ዘይትመሃር፣ ገንዘብ እንድሕሪ ኣታዊ ዘይትገብር ኮይና እንታይ ደልያ መፅያ? እዚ ሕጂ ድንቁርና እዩ። እዚኦም ሰባት እዚኦም ክመሃሩ ኣለዎም። ከምዚ ክድንገፆም ከዓ የብሉን። በቃ እዚኣ ጓል ሕጂ በቃ ስም ቅዱሳን እንዳልዓሉ ክሽቁጡ የብሎም። ልክዕ ሓደ ባህሪ እዩ ዘለዎም እዞም ኣዝማሪኖታት ከዓ። ዘይነብርዎ፣ ዘይመስልዎ፣ ንሰብ ኣቴንሽን ክስሕቡ፣ ፃድቃናት ክመስሉ እዮም ዝደልዩ። ዝኾነ ነገር በቃ ኣክንዲ ሰሪሕካ ትፍትኖስ ፃድቃናት ክፈትሕሎም፣ እግዚኣብሄር ክፈትሓሎም እዮም ዝደልዩ። ኣብዚ ነገር ግን ጉዳይ ካብዚ ዓለም ግን ባዕልኻ ኢኻ ትፈትሖ። እግዚኣብሄር ምናልባት ኣብቲ ትኸዶ ነገራት የቕንዓልካ ይኸውን። ግን ስራሕ ከይሰራሕካስ በቃ ደሞዝ ኣይትኽፈልን ኢኻ። ስራሕ ከይወፈርካስ ናይ ምንታይ ኢሉ ገንዘብ ክትወስድ? ቤት ትምህርቲ ከይከድካስ ደረጃ ናትካስ ኣይውስኽን እዩ። ክትመሃር ኣለካ፣ ክትፅዕር ኣለካ፣ ክትሰርሕ ኣለካ። እዚኣ እታ ዓለምስ ብኸምኡ እያ ትሰርሕ። እዚኦም ግን ናይ ባዕሎም ናይ ድንቁርና ሲስተም እትዮም ናይ ባዕሎም ምድንቋር ከይኣኽሎም ነዚ ሕብረተሰብ ከዓ በቃ እቲ ናቶም ሓጢኣት እንዳንፀባረቑ ብሓጢኣት እንዳፈራርሑ። ሰባት እዚኦም እኮ ናትና፣ እዚኦም መዛምራን ዝበሃል እኮ ናትና ኣገባብ መርዓ፣ ናትና እቲ ባህታ ንፈጥረሉ ምሳላ መርዓ ዋላ ንዑ እኳ እዮም ደዊኖም ደዊኖም በቃ እቲ ናትና ኣገባብ መርዓ ኣገባብ ሓዘን ኩሉስ ሓዋዊሶምልና። ንዝኾነ ነገር ሓጢኣት ይብልኹም፣ ደርፊ ሓጢኣት ገለ ደርፊ ሓጢኣት ኮይኑ ኣይፈልጥን፣ ሓጢኣት ኮይኑ ኣይፈልጥን። ኣበይ ናይ መፅእ ደርፊ ሲ ሓጢኣት ኣይኮነን። እዚኦም ሰባት እዚኦም ግን ብሰንኪ ድንቁርንኦም ንዓና ኣብ ኩሉ ነገርና እንዳባላሸውልና ከይዶም። ናብቶም እዚኦም ይኣኽሎም እዚኦም ስታይ ኣብዚኦም ስታይ ክንመፅእ ኣብዚኦም ብርጌድ ንሓመዱን እዚኦም ኣስላምን ሲ ብሓንሳብ ክሰርሑ ይኽእሉ ዶ? እንታይ ጸጊሞም ዘሎ? እንታይ ጸጊሞም ዘሎ? ምሳና ንኸይሰርሑ ሲ እንታይ እዩ ኣጸጊሞም? እቲ ዝኽተልዎ ሓደ እቲ ናይ ስርዓት ፍልልይ ኣለና። እሶም ዝደልይዎ ኢስላማዊ ዓረባዊ ዋላ ጀብሃ ንኣብነት ጀብሃ ሲ ኣብዚ ሕጂ እዋናት እያ ፀሪግና ዘውፃናያስ ኣብዚ ሕጂ እዋናት እያ። እቲ እድሪስ ዓወት ዝበሃል ሽፍታ እውን ኣብዚ ሕጂ እዋናት እዩ ክስታይ ኮይኑ። ሕጂ እዚኦም ሰባት እዚኦም ናቶም ፖለቲካዊ ሓሳብ ናቶም ፖለቲካዊ ኣጀንዳ ሃልይዎም ኣይፈልጥን። ግን ኣብዚ እዋን ኣብዚ ግብፂ ሲ ዋላ እዚ ግብፂ ዝመስረቶም ምንቅስቃስ እዩ። ግብፂስ ደሓን ዝኾነ ምንቅስቃስ ነይሩ። ዋላ እዚ ማሕበር ኣሕዋት እዚ እንታይ ዝበሃል ማሕበር ኣሕዋት ኣስላም እዚ ብራዘርሁድ ዋላ ኣብ ግብፂ እዩ ተፈጢሩ። ሕጂ ግብፅስ መዓት ናይ ምስልምና ፅልዋ እዩ ነይርዋ ኣብቲ ዞባ ኣብ ገለ። ሕጂ እዚኦም ግብፂ ዝፈጠረቶም እዮም፣ ናይ ግብፂ ረብሓ እዮም ዝሕልዉ እምበር ኣብ ዘይትውንኖ ኣብ ዘይብልካ ዝኾነ ታሪኻዊ ድሕረ ባይታ ዘይብልካ መሬት የብልካ ገለ ቃልሲ ክትጅምር ኣይትኽእልን ኢኻ። ቃልሲ ክትጅምር ኣይትኽእልን ኢኻ። ግን እዚኦም ሰባት ኢትዮጵያ በቃ ኣብቲ ናይ ግብፂ ኣብዚ ናይ ናይል ጉዳይ ኣለዋ ገለ ኣለዋ ምስቲ ማይ ናይ ናይል ጉዳይ ኣለዋ ምስ ኢትዮጵያ ንኢትዮጵያ ከተዳኽማ ነይርዋ። ሕጂስ ክጥቀመሎም ዝደለዩ ሰበኽ ሳግም ምሽ ዝውንንዎ መሬት ክህልዎም ሲ ኣብ ሓንቲ ቦታ ቆይሞም ክነብሩ ዘይጀመሩ ሕብረተሰብ እዮም። እዚ ላግፂ እዩ። እዚ ላግፂ እዚኦም ምሽ ብዛዕባ ቋንቋ ዓረብ ብዛዕባ ምስልምና ገለ ዘይኮነስ መጀመርታ ብዛዕባ ዝስተ ማይ ኣብ ሓደ ቦታ ከብሉ ገዛ ክህልዎም ገለ ብዛዕባ እዚ መሰረታዊ ሕቶ እዚ ኣይተመለሰን። ምሽ ብዛዕባ ናይ ሃተውተው ናይ ምስልምና ሓሳብ ከሳሲ። ብሓፈሻ ግን እዚኦም ጀበርቲ ናይ ጀበርቲ ኢሊት ኣብዚ ደገ ዘለዉ ግን እንታይ እዮም ዝደልዩ ዘለዉ? እቲ እስላማዊ ስርዓት እዮም ዘድልይዎ። እሱ ከዓ ኣብ ምልኪ ኣብ ጭቆና ኣብ ብምልኪ ዝሰርሕ ዋላ ብወራር ብግፍዒ ዝሰርሕ እሱ ከዓ ምስ ተመሳሳሊ ምስዚ ፋሽስታዊ ምስዚ ናይ ኢሳያስ ስርዓት ክልቲኦም ካብዛ ሃገር ከዓ ውሑዳን እዮም ወይ ድማ ዝተሓተ ደርቢ ናይዚ ሓረስታይ እዮም። ታሕተዋይ ደርቢ እዮም። ምስዚኦም ምዚ ሓመዱ ምዚ ንሓመዱ ምዚ መሬት ዘለዎ ምዚ ርስቲ ዘለዎ ምዚ ጭዋ ህዝቢ ክሰርሑ ኣይክእሉን እዮም። ሱስ ፀላኢ እዮም። ቅድሚ ሕጂ ከታልዎ ይፍትኑ ነይሮም ብስም ዲሞክራሲ ዶ ብስም ፍትሒ ዶ ብስም ገለ ዶ። ሕጂ እንታይ መስልካ ዝኾነ ሓሳብ ዝኾነ ስታይ እንድሕሪ ኣብ ግብሪ ዘይሰርሕ ተኮይኑ ቅቡል ሓሳብ ኣይኮነን፣ ፍሹል ሓሳብ ማለት እዩ። እዚ በቃ መሰሉ እንድዩ። ንፍትሒ እንዳተቃለስካ ከመይ ጌርካ ናቱ ርእይቶ ዘይተኸብር፣ ንፍትሒ እንዳተቃለስካ ከመይ ጌርካ ትሃርሞ፣ ከመይ ጌርካ ተብሎ? እወ ንፍትሒ እንዳተቃለስናስ ምቕታል ኣሎ። ቀቲልናዮም ኢና ንሕና ስልጣን ክትሕዝ ተቃታቲልካ እዩ፣ ተሰዓዒርካ እዩ። እንታይ ዳ ዕምባባ እንዳሃብካዮ ገለ ዕምባባ እንዳነፀጉ ድዮም ዝቕበሉካ ዘለዉ ንሳቶም? ንሳቶም ሕጂ ኣብቲ ዝሰርሕ ምስ መፃኻ እዮም ሕጂ ናብ ምድንጋፅ ኢና ኣቲና። ሕጂ ኣሕዋቲና ዋላ ተጋሩ ዝብሎ ዝነበሩ ከማን ገዲፎም። ሕጂ እዚ ብርጌድ ንሓመዱ ከዓ ናይ ተጋሩ ምንቅስቃስ እዩ። ዝኾነ ሰብ ፈልጦ ሲ ናይ ተጋሩ ናይ ዓጋመ ናይ ጨዋታት ናይ ደቂ ሓረስቶት ደርቢ እዩ። ኣብዚ ደርቢ እዚ ከዓ ምስ ናይ ምስልምና ምስ ዝኾነ ዕኳት ሓመድ ዘይብሎም ከዓ ክሰርሕ ኣይክእልን እዩ። ጠቕላላ ክሰርሕ ኣይክእልን እዩ። ሎጂክ ኣይኮነን። ኣብ ግብሪ ይሰርሕን እዩ፣ ዋላ ኣብ ቴዎሪ ከማን ኣይሰርሕን እዩ። ያ ኣብኣ ከለኻ ሲ እዞም ኣብ እስራኤል ሲ ራብዓይ ግንባር፣ ራብዓይ ግንባር ኢና ገለ ኢሎም ሬክላም ኣብ ምግባር ኣለዉ። ምስዚ ብርጌድ ንሓመዱ ከዓኒ ክንበኣስ ኢና ወይ በቃ ንሱ መሰሉ ንኸይረክብ መሬቱ ንኸይመልስ ክንከላኸሎ ኢና ገለ ይብሉ ኣለዉ። እሞ ስለምንታይ እዮም ተጠርኒፎም ዘለዉ? እንታይ ማለት እዩ ንምዃኑ ራብዓይ ግንባር? ወዚኦም ሕጂ እንታይ ድዮም እዚኦም ራብዓይ ግንባር ዶ ገለ መለሲ በቃ እዚኦም ተጠርኒፎም ዘሎ ገለ ትበሃልካ ዘረባ ሰሚዐ ነይረ። ከምዚ በቃ እዚኦም ብርጌድ ንሓመዱ ምትህርራም ምስ ጀመሩ እዮም መፂኦም እምበር ቅድሚ ሕጂ እኮ ኣይነበሩን ገለ መለ ዝበሃል ኣሎ። እንታይ እዮም ዘሎ ሕጂ ኣብ ቃልሲስ ምትህርራምስ መጀመርታ እዩ። መጀመርታ በቃ ፅዋር ሕጂ ስለ ዘይብልና እምኒ ዶ ገለ ዝኾነ በላሕቲ ነገራት በቃ ዝኾነ ላይተር ንጥቀም ኣለና። ኒውክሊየር ተዝህልወና፣ ኒውክሊየር ቦምብ ተዝህልወና ወይ ዝኾነ ተተኳሲ ዕብይ ዝበለ ተዝህልወና ግን ንሱ ኢና ንጥቀም። ከምዚ ስታይ ኣይኮነን። ሕጂ እዚኦም ሰባት እዚኦም ግን ንሱ ይኮነና ተሲቦም። እዚኦም ሓደ ድንቁርና ኣለዎም፣ ካልኣይ ከዓ ዓሌታውያን እዮም። ኣብዛ ሃገር ከዓ ዓሌትነት ከም ዘሎ ከዓ ከነስምረሉ ክንክእል ኣለና። ብጣዕሚ ዓሌትነት ኣለዎም። እዚኦም ዝቃለሱ ዘለዉ፣ እዚኦም ዘብሉ ዘለዉ ዓጋመ እዮም ገለ ስለ ዝተባህለ እዮም ናብዚ መፂኦም ዘለዉ። እዚኦም ብዛዕባ ረብሖም ሰባት ኣብ ዓለም ኣብ ዝኾነ ታሪክ ትግንፅልስ በቃ ሰባት ንቃልሶም ንናቶም ረብሓ ንክዕውቱ ንናቶም ክብረት ክቃለሱ ኢኻ ትርኢ። ነቲ ናቶም ደርቢ ዋላ ፍልስፍና ዋላ እዚ በዓል እዚ ፕሉቶ በዓል እዚ ኣሪስቶትል ሲ እቲ ፍልስፍናስ ኣብቲ ናቶም ደርቢ እትዮም እዮም ዝፈላሰፉ፣ ኣብቲ ናቶም ኩነታት እትዮም፣ ኣብቲ ናቶም ደርቢ እዮም እምበር ፍልስፍና ተባሂሉ ስቕ ኢሎም ኣብ ዘይናቶም ደርቢ ከይዶም ኣይኮኑን። እቲ ናቶም ፍልስፍና እቲ ናቶም ስታይ ዘይናቶም ደርቢስ ኣይምልከትን እዩ። ኣይርዶምን እዩ። ዘይናቶም ኣይናቶምን እዩ። ኣይናቶምን እዩ። ሕጂ እዚኦም ሰባት እዚኦም ንምንታይ ረብሓ እዮም ኣበየናይ ቀፀላ እዮም ዘለዉ? ኩሎም እዚኦም ሕጂ ሪኦም ኣብ እስራኤል መፂኦም እዮም ዘለዉ። ካብ ኣብቲ ዓዲስ ዋላ ሓንቲ ዝኾነ ረብሓ የብሎም፣ ተሰዲዶም ኣብ ዘይናቶም ዓዲ እዮም ዘለዉ። ምናልባት ካብዚኦም ልዕሊ ፍርቂ በቃ ደቂ ሓረስቶት ክኾኑ ይኽእሉ እዮም። ግን ብሰንኪ ድንቁርና፣ ብሰንኪ ድንቁርና ደረጃና እንታይ እዩ ዓቕምና ከማን ኣይፈለጥና። እንታይ እዩ ደረጃና? ስቕ ኢልካ ንሕና ደቂ ኤረይ ትሽዓተ ብሄር ዶ ገለ ዝበሃል ናይ ድንቁርና ፅውፅዋያት ኣሎ። እዚ ፅውፅዋያት እዚ ዝኣመንዎ ሰባት ኣሎ። እዚ ፅውፅዋያት እዚ ዝኣመንዎ ኣሎ። ወይ ከዓ ገሊኦም ትማሊ ንምንታይ ዕላማ ኣብቲ ዳስ ኣትዮም ኣሎ፣ እንታይ እዮም ክገብሩ ከማን ዋላ ሓንቲ ዝፈልጥዎ ነገር የብሎም። ዝፈልጥዎ ነገር የብሎም። ግን እዚኦም ሰባት እዚኦም እንታይ መሲልካ? ብዘይካ ነታ ቀያሕ ጨርቂ ትመስል ደሞም ከፍስሱ ዝኾነ ዕላማ የብሎም። ድሓር ከዓ ኣዝዮም ፈራሓት እዮም። ምክንያት እንታይ መሲልካ? ምክንያት ክህልወካ ኣለዎ፣ ክትተብዕ ምክንያት ክህልወካ ኣለዎ። ምክንያት ኣብ ዘይብሉ ነገር፣ ኣብ ዘይትፈልጦ፣ ኣብ ዘይበርሃልካ ነገር ክትተብዕ ኣይትኽእልን ኢኻ። ኣብ ዘይተረዳእካ ነገር ርእሰ ምትእምማን ከተምፅእ ኣይትኽእልን ኢኻ። እዚኦም ጠጠው ዝብልሉ ንሕና በቃ ብርጌድ ንሓመዱ ወዲ ትካቦ ዲፋይን ገይሩ ብጣዕሚ ቀሊል እዩ እቲ ዝቃለሰሉ ዘሎ። ንክብረቱ፣ ንሓመዱ፣ ንዋንነቱ እዩ ዝቃለሰሉ፣ ንክብሩ እዩ ዝቃለሰሉ። ኣብዛ ናይ ክብሪ፣ ብዛ ዓድስ ክብሪ ኣለዎ፣ እዛ ክብሪ እዚኣ ክትምለስ እያ፣ እዛ ስርዓቱ ክትምለስ እያ። እዚኦም ከ ንምንታይ? በቃ ኣብ ቃልስስ ዕላማ እንተዘይብልካ፣ ዝኾነ በቃ ቡምባ ዕጠቕ፣ ገለ ዕጠቕ፣ ክንዲ ዝበዛሕካ ብዛሕ ዕላማ እንተዘይብልካ ዋላ ሓንቲ ነገር የብልካ። እዚኦም ተጠርኒፎም ዘለዉ ሰባት ናብ ዝኸፍአ ዋጋ እዩ ከኽፍሎም እዚ ነገር እዚ። ብኣግኡ እንድሕሪ እንተስሒቦም ዝሓሸ እዩ። ዝሓሸ እዩ፣ ዋላ ሓንቲ ስታይ ኣይኮነን። ግን እቲ ተጠርኒፍዎም ዘሎ ግን ድንቁርና፣ ዓሌትነት ጥራይ እዩ ኣኪብዎም ዘሎ እምበር ዝኾነ ረብሓ ሃልይዎም፣ ዝኾነ ነቲ ናቶም ቀፀላ ክምልስዎ ዝደልዩ ዕላማ ወገለ ሃልይዎም ኣይኮነን። ኣብኣ ከለኻ ሲ ንሲራክ ዳ ጠጠው ኣቢልናዮ እምበር ሕፅር ኣቢልካ ኣብቲ ናትና ደርቢ እንተ ደኣ ዝምደቡ ኮይኖም እሞ ከዓ እንተ ደኣ ከምዚ ትብሎ ዘለኻ ድንቁርና ኣለዎም ኮይኑ ኣዝማሪኖታት ኣታሊሎሞም እንተ ደኣ ኣንፃር እቲ ናቶም ክብረት ይቃለሱ ተልዮም ሲ ካብ ንዕኦም ብጎነፍ ሲ ብዘረባ ምርዳእ ዶ ኣይቀልልን? ኣሕፅር ኣቢልካ እዩ። ሕጂ ኣብ ከምዚ ዓይነት ቃልሲ ሲ እቲ ግዜስ ኣይፅበየካን እዩ። ግዜስ ኣይፅበየካን እዩ። ሕጂ እዚ ዝሓለፈ እቲ ቃልስና ሲ ብፍልቀት እኮ ክኸይድ ፀኒሑ እዩ። ዓሰርተታት ዓመታትስ ኣብ ናይ ዘረባ እዩ ፀኒሑ። ክንዛረብ ፀኒሕና፣ ክንዛረብ ፀኒሕና። ብዙሓት ሰባት እዚ ቃልሲ ክከታተልዎ ዝፀንሑስ ክርድኦም ፀኒሑ ኣሎ። ሕጂ ክትሃርሞ ምስ ጀመርካ፣ እቲ ምህራም ከ እንታይ እዩ ዝብለካ መሲልካ? እቲ ሰብ እቲ ጉዳይ ዕትብ ኢሉ ንኽሪኦ እዩ ዝገብረካ። ዕትብ ኢሉ ንኽሪኦ። ገሊኦም እንታይ እዮም ዝብሉ ነይሮም ቅድሚ ሕጂ? እቲ ዳውን ዳውን ሲ ከም ዜማ ዓይነት እዮም ዝርእይዎ ነይሮም። ከምዚ ቁም ነገር ከም ዘለዎ ገለ ኣይኮነን። ሕጂ ግን ምህራም ምስ መፀ እንታይ እዮም? ኣሃ፣ እንታይ ሕቶ ከም ዘልዕሉ ኮይኖም ኣለዉ። ነዞም ሰባት እዚኦም ክሓስቡ፣ እዚ ጉዳይ ሲ ቀሊል ጉዳይ ኣይኮነን። ቀሊል ጉዳይ ኣይኮነን። ዝኾነ ሰብ ከዓ ኣብዚ ኣብ ዘይፈልጦ ነገር ተሃልዩ እታ ናቱ ከነፅራ እዩ ዘለዎ። ሕጂ እዩ ከነፅራ ዘለዎ። መንጎ መንጎ ገለ መለ ዝበሃል የለን። ኣብ ሓዲኣ እዩ ክውደብ ዘለዎ። ወይ እታ ፃዕዳ ወይ እታ ፀላም እያ። ኣብ ሓዲአን እያ። ወይ ምሳና ወይ ምስኦም እያ እታ ጉዳይ። ሕጂ በቃ ናትካ ወገን እውን እኮ ኣብ ኲናት ሲ በቃ ናትካ ወገን ብሰንኪ ዝንቡዕ ብሰንኪ ድንቁርናኦም ሲ ዋጋ ትኸፍል ኢኻ። እዚኦም ዋላ እንተጠፍኡ ሲ ዋላ ሓንቲ ፀገም የብሉን። እዚኦም ኩሎም ጠፊኦም እንድሕር ለውጢ ምፂና ሽግር የብሉን። ብዙሕ ዘፀግም ኣይኮነን። ያ፣ ቴንክ ዩ፣ ቴንክ ዩ ወዲ ማይል ዓርከይ። እቲ ግዜ እንዳኸደ እዩ። ሲራኮ ናባኻ ክመፅእ እሞኒ፣ እንታይ እዚ ኤርትራውነት ዝፈጠሮ ሲ ናይ ልመና ባህሊ ተፈጢሩ ኣብ ሕብረተሰብና። እዚ ከዓ ሳላ ፃዓዱ ብቴክኖሎጂ ኣውቶማቲክ ኮይኑ ጎፋውንድሚ ገለ ጌርካ ትልምን፣ ኩስታ ሓሚምኒ፣ ኣዴ ሓሚማትኒ፣ ምርኩስ ክገዝእ ደልየ፣ ዓረብያ ክገዝእ ደልየ ትብል። ሕጂ ኣብዚ ብርጌድ ንሓመዱ ዝተጎድኡ ወገናት ኣለውና ንዓና። እቲ ዘሰክፈካ ሲ ንሶም እውን እዚኦም ዋጋ ዝኸፈሉ ብፆትና ወላ ቀጥታ ጎፋውንድሚ ይኹን ሲ ለሚንካ ወይ ኣዋፂእና ነሐክሞም፣ ኣዋፂእና ንእለዮም ገለ ከምኡ ዓይነት ባህሊ ይተኣታቶ ኣሎ። እቲ ኣብ ኤርትራውነት ሲ ናባና ነርዕሞ ኣለና እሞ ብኸመይ እዩ ክድገፉ ዘለዎም? ንኣብነት ሰመረ ዝበሃል ሓውና ኣሎ ብሽወደን ሕጂ ዓይኑ ዝተሃረመ። በቃ ገንዘብ ኣዋፂእካ ሓንቲ ግዜ ገንዘብ ሂብካዮ ሲ እቲ ዓይኑ ክትካእ ትኽእል። ዝመፅእ ዓመት 30 ተተሃረሙ ወላ 30 ተሞቱ ኸ። ትኽክል። ገንዘብ እክብ እክብ ኣቢልካ ዝውዳእ ጉዳይ ድዩ? ብኸመይ ኢና ክንሕዞ ዘለና? እዎ፣ ትኽክል። ሕጂ መጀመርያ ኣብቲ ናይ ወዲ ማይል እንታይ ክውስኽ፣ ኣብ ኤርትራ እዚ ኣጋጣሚ ማለት እዩ፣ እዚ ዕለት 28 29 ጀብሃ ካብ ኤርትራ ካብ መሬትና ጠቕሊላ ተሓግሒጋ ዝወፀትሉ እዩ። ሕጂ እዚ ጀብሃ ካብ ኤርትራ ተሓግሒጋ ዝወፀትሉ ዋላ ንሕና ከም ፖሊሲ እቲ ዝዓበየ ሃገራዊ በዓልና እዩ። ዝዓበየ ሃገራዊ በዓልና እዩ። ምክንያቱ በቃ ኣብ መንጎ ጀብሃን ኣብ መንጎ ሻዕብያን ነበረ ውግእ ናይ ሕጂ ኩናት ሕድሕድ እዩ ከምዚ እዮም ዝብልዎ። ግን ኩናት ሕድሕድ ኣይኮነን። በቃ ጀብሃሲ ናይ ግብፂ ተልእኾ ዝነበሮም ኣሸበርቲ እዮም። ካብ ዓድና ከዓ ፀሪግና ኣባሪርናዮም። ልክዕ ከም ደርጊ ኢና ንሪኦም ንጀብሃ። ጀብሃ በቃ ኣብዚ ከባቢና ዘውረድዎ በደል ደርጊ ክንዱ በደል ኣይፈፀምን። በቃ ሓሪዶምና፣ ኣቃፂሎምና፣ ቀቲሎምና፣ ኣዋሪዶምና፣ ዓሚፆምና፣ ከብትና ዘሚቶም፣ ግራትና ኣቃፂሎም፣ ገዛውትና ኣቃፂሎም፣ ሰብ ብህይወቱ ኣቃፂላ ጀብሃ። ንዓይ ኣባሓጎይ በቃ ኣብ ዝባውንቲ ኣባሓጎታትና ናብ ሃይለስላሴ ከይዶም ጠሪዖም፣ ኮማንዲስ ናብ ዓዲ ቀይሕ ሲ ብጥርዓን ናይ ኣባሓጎታት እዮም መፂኦም ናብ ዓዲ ቀይሕ። ምክንያቱ ምስ ኣዋረዱና ማለት እዩ። ኮማንዲስ መፂኦም ከዓ ኣፍንጫ ሰይሮም፣ ሻዕብያ ኣይኮነን ንጀብሃ ኣጥፊኣታ። እሞ ሻዕብያ ኣፅዲፎማ መወዳእታ እምበር ኮማንዲስ ቀጥቂጦም ቀጥቂጦም እንታይ ገይሮም? ኣባሓጎታትና ቀጥቂጦም ቀጥቂጦም ሲ ካብ ዓድና በቃ እዚ ኩሉ ቃሒቶ፣ እዚ ኩሉ እምባሴራ፣ እዚ ኩሉ ሃዘሞ ኣብያ ነይራ፣ ሓሪዳ፣ ኣቃፂላ። ካብ እዞም ኣይሲስ ኣብ ማእከላይ ምብራቅ ዝገበርዎስ ጀብሃ ኣብ ዓድና ዝገበሮ ይኸፍእ። ሕጂ ጀብሃ ናይ ወፃኢ ናይ ባዕዲ ወራሪ ሓይሊ እዩ። እዚኦም ናይ ኤርትራ ሰበኽ ሳግም ከዓ ውዳበ ክፈጥሩ ይኮነን ገዛ ሰሪሖም ክነብሩ ኣይጀመሩን። ሰበኽ ሳግም ንምንታይ ክቃለስ? እንታይ ክዕቅብ? እንታይ ኣለዎ? ገዛ ይብሉ፣ ቋንቋ ይብሉ፣ ገለ ይብሉ፣ ገለ እንታይ ክዕቅብ ኢሉ እዩ ክቃለስ? እንታይ ዝውንኖ ነገር እዩ ከለዎ ኣብዚ ሃገር? እንታይ ክገብር ኢኻ ክቃለስ ሰበኽ ሳግም? ሕጂ ሕሉፍ ድፍረት እዩ መፂኡ። በቃ ጀመርቲ ቃልሲ ስላ ጀመርቲ ቃልሲ ገለ እድሪስ ዓዋተ ዝበሃል ኣይተፈጥረን። ኣይተፈጥረን። እድሪስ ዓዋተ ዝበሃል ኣብዚ መሬትና ኣይተፈጥረን። ንሕና 1000 ዓመት ተቃሊስና። ዝኾነ ኣበይ ተወሊዱ፣ መን እዩ፣ ወዲ መን እዩ፣ ኣበይ ዓዱ ዘይፍለጥ መፂኡ ንዓና ቃልሲ ኣይጅምረልና። ንሕና በቃ ኣብ 13 ክፍለ ዘመን ዝጀመረ ቃልሲ እዩ ዘለና። ኣብ 10ይ ክፍለ ዘመን ዝጀመረ ቃልሲ እዩ ዘለና። እዚ ናይ ትማሊ ቃልሲ ይኮነን ናትና። በቃ መቐፀልታ እዩ። ሕጂ እዚ እድሪስ ዓዋተ ዝበሃል ዶ፣ እዚ ጀብሃ ዝበሃል ዶ ገለ፣ በቃ መልኣከ ተኽለ ነይሩ ኣብ ጀብሃ። መልኣከ ተኽለ ወራሪ እዩ ኣብ ዓድና። ሕሩይ ተላ ባይሩ ወራሪ እዩ ኣብ ዓድና። ዋላ ሕጂ ዘግኔት ሒዞም እንተለኻ ክነሕድጎም ኢና። ወረርቲ እዮም፣ ናይ ግብፂ መሳርሒ እዮም። ኣብ ህዝባዊ ግንባር፣ ኣብ ሻዕብያ በቃ ዓሊ ብርሂም ዝበሃል ነይሩ። በቃ ህቡብ፣ በዓል ዝና ነበሮ ተጋዳላይ። ዓሊ ብርሂም ናትና ጅግና እዩ። በቃ ዓሊ ብርሂም ትግርኛ እንዳተዛረበ፣ ስዋ እንዳሰተየ፣ ገለ እንዳሰተየ፣ ነቲ በቃ ትግርኛ ኮይኑ ንትግርኛ እዩ ተቃሊሱ። ዓሊ ብርሂም ትግረዋይ። ዓሊ ብርሂም በቃ ኣስላማይ ኣይኮነ፣ ዓሊ ብርሂም ዓረብ ኣይኮነ፣ ገለ ኣይኮነ። ረዲኻኒ? በቃ እቲኦም ኣብቲ ሻዕብያ ኣትዮም ተሰውኡ፣ ገለ መለ በቃ ተጋሩ እዮም። በቃ ከማና ኢና ንብል። ረዲኻኒ? ኣብቲ ጀብሃ ዝነበሩ ትግርኛ ከዓ ኣዕራብ እዮም፣ ኣስላም እዮም፣ ኣብዚ ዓድና ከዓ ወረርቲ እዮም፣ ዝኾነ ነገር ዝውንንዎ ነገር የብሎም። እድሪስ ዓዋተ ዝበሃል ኣብዚ መሬትና ኣይተፈጥረ የለ ገለ የለ። እዚ ዝኾነ ሰብ ብኸምኡ ክሪኦ ክኽእል ኣሎ። ኣብዚ ፀወታ የለን። ኣብቶም ራብዓይ ግንባር ኣጋጣሚ ዓዊታ ሶሪ እዚኣ እንተንውሕያ ዋላ ይትሓዘለይ፣ ኣነ ኣጋጣሚ ኣብ እስራኤል ስለ ዝነበርኩ እቲ ኩነታት ናይ እስራኤል ገለ ይፈልጦ እየ። ሕጂ እንታይ እዩ ዝርዳእኒ ኣነ እቶም መወዳት ክርኢ ከለኹ ብጣዕሚ እዮም፣ እቲ ድንቁርንኦም እዩ ዝገርመኒ። ሕጂ ኣብ ዓለም ሰብ ናይ እንዳ ኢሳያስ ኣፈወርቂ ባርያ ክትከውን ሲ ምሳና ምኩርባብ ኣየድልየካን። ዓወት ናይ እንዳ ኢሳያስ ኣፈወርቂ ባርያ ክትኮን ተደሊኻስ ምሳይ ክተኳራበብ የገድሰካ? እንታይ ዘገድሰካ? በቃ ባርያ እንዳ ኢሳያስ ኣፈወርቂ ክትኮን ደሊኻ ኩን። እንታይ ግበር ትብለኒ ኣለኻ? እንታይ ምሳይ ተኳራብብ ኣለካ? እንታይ በቃ ባርያ እንዳ ኢሳያስ ኣፈወርቂ ክትከውን ደሊኻ ሲ በቃ ቅልፅምካ ምንፋሕ፣ ከብድኻ ምግታር፣ ማልያ ምግባር፣ ምእካብ የድልየካ? ሕጂ ሓደ እንታይ ይመስለካ? ኣብ እስራኤል ሲ በቃ እቲ ዝኸፍአ ናይ ስደት ህይወት ኣብ እስራኤል እዩ። ምክንያቱ ወረቐት የብልካን፣ ከም ስደተኛ ኣይትፍለጥን ኢኻ። ስራሕኻ እቲ ዝኸፍአ ስራሕ እዩ። ዝኸፍአ ስራሕ። ሕጂ ብምልኦም እዚ ብሮንካይት ዝበሃል ኣሎ፣ ናይ ኣፍንጫ ኣዝማ። ኣብኡ ዝነበሩ እቶም 90% ብሮንካይት ናይ ኣዝማ፣ ናይ ኣፍንጫ ኣዝማ ዘለዎም እዮም። ምክንያቱ ሰርሕዎ እንዳ ዓበይቲ፣ ኣረግቶት ምልዓል፣ ፅርየት፣ ኣብ ህንፃታት ምስራሕ እዩ። ብምልኡ እዚ ኢኮኖሚካል ዝበሃል ኣሎ ኣብ እስራኤል ዝኸፍአ ነገር። ሕጂ እሱ ጌርካ ተፅሪ ድሕር ኮንካ ናብዚ ፍንጫኻ ናብዚ ዓይንኻ እዩ ዝኣቱ። እቲ ናቱ ክስታይ ኩሉ ኣነ ኣፍንጫይ ገለመለ ኣብዚ ዓዲ ምስ መፃኹ እየ ሓውየ። ሕቆይ ኣብዚ ዓዲ ምስ መፃኹ እየ ሓውየ። ምክንያቱ እቲ ስራሕ ብምሉኡ ብርቱዕ እዩ። እዚ ኩሉ ሰሪሖም፣ እዚ ኩሉ ገለ ገሮም ካብቶም ኣብኣ ነበሩ 90% ወይ 99% ከዓ 30,000 40,000 ዶላር ከፊሎም ንካናዳ ዝኸዱ ዘለዉ ሰባት። ሕጂ ንካናዳ ይኸዱ እንተልዮም እቲ ዓዲ ክነብሩላ ዘይደልዩ እንድሕር ኮይኖም ምስቲ ንእንዳ ኢሳያስ ኣልዩ ኣብ ዓዱ ለውጢ ከምፅእ ክብረት ረኺቡ ክነብር ዝደሊ ዘሎ ሰብ ዘቋይቑ እንታይ ኣለዎም? በቃ ሓደ ንሕና እንደልያ ኤርትራ ኣላ። ናይ ኢሳያስ ኣፈወርቂ ደልይዋ ኤርትራ ኣላ። ንሕና ምስ መን ግንባር ንፈጥር፣ ምስ መን ኮይና ንቃለስ ማንም ሰብ ኣይውስነልናን። ምክንያቱ ንእንዳ ኢሳያስ ኣፈወርቂ መን ይውስነሉ? ኢሳያስ ኣፈወርቂ መን ይውስነሉ? በቃ ኣብ ዓድና ደርጊ ዓዲ ቃፂሎም ኣይፈልጡ ማለት ዛንታ የለን። ከምዚ ሓሪዶም ንኣብነት ኣብ ወክድባ፣ ኣብ ገጀረት፣ ኣብዚ ገለ ሰንበት ድዩ ገለ ዝበሃል ኣብዚ ከባቢ ከረን ገለ ታንክታት ገይሮም ረጊፆም ገለ እዮም። ሕጂ ግን ምስ ደርጊ ምስ ፋኖ ኣሕዋት ኮይኖም እዞም ሰባት እዚኣቶም። ሃንደበት እቲ ደርጊ ዝገበርዎ ገለ ተረሲዑ፣ በቃ ሻዕብያ እዚ ህግደፍን ፋኖን ግንባር ፈጢሮም። ናይ ኢሳያስ ኣፈወርቂ ምስ ፋኖ ግንባር ፈጢሮም ንዓና ከጥፍኡ። እዞም ሰባት እዚኣቶም እቲ ደርጊ ገይርዎ ዝበሃል ነበረ ርሳዕ ኣቢሎም በቃ ምስ ፋኖ ኮይኖም፣ በቃ ኣቦታትና ቀቲሎምልና ከምዚ እኮ ይብሉ ነይሮም። ኣሻውን ተቐይሩ እሱ። ሕጂ ካልኣይ እዚኦም መንእሰያት እዮም። ወዲ 30 ዓመት እስራኤላዊ እታ ዝነበሩላ ኣዳራሽ ምናልባት ወዲ 30 ዓመት፣ ወዲ 35 ዓመት ይኾን እስራኤላዊ ይውንና ይኸውን። እሱ ንዕኦም ቁሩብ ገንዘብ ከፊሉ የስርሖም። ከም እንስሳ እዩ፣ ከም ኣድጊ እዩ ከዓ ዝሪኦም፣ ከም ሰብ ኣይሪኦምን እዩ። ተረዲኻኒ? ሕጂ እሳቶም ግን በቃ ኣብ ዓዶም ከምኡ ኣዳራሽ ክሃንፁ፣ ዓበይቲ ፋይቭ ስታር ሆቴላት ክሃንፁ፣ ወነንቲ ፋብሪካታት ክኾኑ፣ በቃ ቢልዮናት ዶላራት ኣብ ዓዶም ከንቀሳቐሱ ከም ዝግብኦም እንኳን ኣይፈልጡን እዮም። ሕጂ ኣብ እስራኤል ካብኣቶም ሲ ብምልኦም ብወሓዱ 50,000 ዶላር ኣለዎም ኩሎም። እዚኦም 50,000 ዶላር ተልይዎም ሲ ናይታ ዓዲ ቁጠባ ከንቀሳቐሱ ከም ዝኽእሉ ከማን እንታይ የብሎም፣ ኣይርድኦምን እዩ። በቃ ናበይ ንካናዳ ክኸዱ እዮም፣ ገለ ንኤርትራ ክነብሩላ ኣይደልዩን እዮም። ግን በቃ ምስዚ መንእሰይ ግን እንታይ ይገብሩ? ወይ ተሃላለኹ። እንታይ ክትጭብጡ ደሊኹም? ሓደ ንሕና ጥራይ ለውጢ ክነምፅእ ናትና ጉዳይ ጥራይ ኣይኮነን። ኣብ ኤርትራ ኩልና ብሰላም ክንነብር ንደሊ፣ ክብረት ክትበና ንደሊ እዛ ሃገር። እንድሕር ከምኡ ደሊ ዋላ ንሶም ተወዲቦም ኣለዉ፣ ተኣኪቦም ኣለዉ፣ ለውጢ ከምፅኡስ ግዴታ ኣለዎም። ተረዲኻኒ? በቃ እዚኦም ውፉይ ከምዚ ስለ ድበለ፣ ሓደ ከምዚ ስለ ድበለ፣ እቲ ሓደ ከምዚ ስለ ድበለ ኢልካ ኣይኮንካን ክትብል ዘለካ። ንስኻ ደይትብል መን ከልኪልካ? ወይ ሲራክ ከምዚ ስለ ድበለ፣ ዓወት ከምዚ ስለ ዝበለ ዘብል ኮይንካ በል እንተ ንስኻ መን ከልኪልካ? ተዛረብ እንዶ። ሕጂ ካልኣይ እንታይ እዩስ? እዛ ሃገር ክንቋየቆላ ድያ ተድልየና? ክንነብረላ። ክንነብረላ ተድልየና እንድሕር ኮይናስ ኩልና ኣብዚ ዓዲ ከንብረና ዝኽእል ኣተሓሳስባ እንዶ ንፍጠር። ኩልና፣ ናይ ኩልና እሞ ንፍጠር። ሽዑ ኣብዚ ዓዲ ክንነብረላ ከም ተድልየና ምስ ፈለጥናስ ከመይ ገርና ክንነባበር ከዓ ክንዛራብ። ብምሉኦም ሕጂ ደቂ ሓረስቶት እዮም። በቃ ደቂ ሓረስቶት እዮም ገለመለ፣ በቃ ደቂ ዓደይ ኣለዉ፣ ወዲ ሓወቦይ ኣሎ ገለ ኢሎም እዮም ዝእከቡ። ዓሌትነት ከዓ ልዕሊ ዝኾነ ከዓ በቃ ዓሌትነት፣ እዚ ዓሌትነት እዚ ኣሎ። ሕጂ እዚኦም ሰባት እዚኣቶም ሲ ሕጂ ገሊኦም ኣብዚ ደምበላስ ኣኽራን በቃ ዓዶም ናይ ዓውደ ኩናት ኮይኑ ገለ ኮይኑ ተሰደዱ እዮም። ተረዲኻ ኣለኻ? ሕጂ ዓዶም ናይ ዓውደ ኩናት ኮይኑ ገለ ኮይኑ ዝተሰደዱ ሰባት እቲ እንታይ ክገብሩ ዳ ሕጂ ንኢሳያስ ድግፍዎ ኣለዉ? እንታይ እዮም ደልዮም? እዞም ከ ዓዲ ክነብሩላ ተድልዮም እንድሕር ኮይናስ ድሕርቲ ዓዶም ዘፍቅርዋ ኮይኖም እንታይ ደልዮም ንካናዳ ከዱ ኣለዉ ዳ ንዓዶም ዘይከዱ? ምሳና በዘተሃላልኾም ነገር ከ እንታይ ብቁዕ ምክንያት ኣለዎ? ያ ኣብቲ ዓዲ ከለዉ ኣየድልዮም እንድዩ። ድሓር እንታይ መሲልካ ዓዊታ? ኣብዚኣ ዝኾነ መንእሰይስ ንምንታይ እዩ ለውጢ ዝፀልእ? እንታይ ኮይኑ መንእሰይሲ ስለምንታይ ለውጢ ይፀልእ? ንሕናስ ኣሸብሮ እንተዘይገርና፣ መንግስቲ ክቅየር ኣለዎ እንተዘይልና፣ ልቺ ክህልወና ኣለዎ፣ ማይ ክህልወና ኣለዎ፣ ምግቢ ክህልወና ኣለዎ፣ ስራሕ ክህልወና ኣለዎ ገለ እንተዘይንብል ነርና ምናልባት እዚኦም ሲ መንእሰያት ከይኮኑስ ኣሪጎም እንተባሃልና ነርና። እዚ ንገብሮ ዘለናስ ከድንቅዎ እዩ ዝግብኦም። ዝኾነ ሰብ ከድንቆ ኣለዎ። ምክንያቱ መንእሰይ ከምኡ እዩ ዝገብር። መንእሰይ እዩ ለውጢ ዘምፅእ ኣብ ዝኾነ ዓለም። ሕጂ ጎበዝ በሊዕ ይተሓነቕ፣ ከይድ ይተዓንቀፍ። በቃ ጎበዝ ኩሉ ግዜስ ናይ ለውጢ ሃዋርያ እዩ። ምክንያቱ ጎበዝ ከለኻ ኩሉ ነገር ንስኻ ብትደልዮ ነገር ክኸውን ኢኻ ትቃለስ። እዞም ሰባት እዚኣቶም ደቂ 30 ዓመት ደቂ 40 ዓመት ከይኮኑ ደቂ 90 ዓመት ኮይኖም ምስቲ ከምኦም ስደተኛ ሓወን ከዓ ብኻራ እንታይ ይገብሩ? ይጓየዩ። ካራ ጌርኩም ሰብ ክትቀትሉ ትኽእሉ ተኾንኩም ዳ ንኢሳያስ ዘይትቀትሉልና ምኹን ናብ ዓድና ክንነብር። ድሕሪ ማዕረ ክንዱ ሪስክ ትወስዱ ኮንኩም፣ ማዕረ ክንዱ ነዛ ሃገር ትፈትውዋ እንተኾንኩም ንኢሳያስ ኣፈወርቂ ከም ዘይትገብርዎ፣ እቶም ኣብ ጎዳጉዲ ዘለዉ ቦታትኩም ዘይተውፅኡ፣ በቃ ኣዴታትኩም ክትርእዩ፣ ምስ ኣዴታትኩም ተሓጒስኩም ኣብ ዓድኹም ክትነብሩ ዘይትገብሩ። እንታይ ኣለኩም ኣብ ቅርዓት እንዳማትኩም ከክንዲ ገለ ኮና ክብድኹም ገለ መለ ብምሉእኩም ብሕማም ብገለ ብፀቕጢ ደም ትታቐዩስ ኣብ ከክንዲ ገለ ኮና ክብድኹም ኣብ ቅርዓት እንዳማትኩም ትተኣኻኸቡ። ካልኣይ ምዘን ኣብ ኤሮጳ ዘለዋ ማእምናትን ምዞም ኣብ ኤሮጳ 20 ዓመትን ገለን ዝገበሩ ዘራኽብ ዝኾነ ነገር የብልኩምን። እሰን ዜጋታት እየን። ኣብ ሽወደን፣ ኣብ ጀርመን፣ ኣብ ዓዲ እንግሊዝ ዜጋታት እየን። እንተተሃረማ ገለ እንተኾና ወይ እንተበላ ኢንሹራንስ ኣለወን፣ ሕጊ ኣለወን፣ ጠበቃታት ኣለወን፣ ዜጋታት ናይተን ዝነብሩለን ሃገራት እየን። ኣብቲ ዓዲ ከዓ እሰን ቀዳማይ ደርቢ እየን። ንዓኹም ክገዝኣኹም በቃ እስኻትኩም ኣብኡ ከይድኩም ገዘእን ተፅርዩ ገለ ተፅርዩ እምበር እስኻትኩም ትውንንዎ ነገር የለን። ሕጂ ግን ካብዚ ወፂኹም ብዛዕባ ናትኩም መፃኢ ዕድል ሕሰቡ። ፅባሕ ንግሆ ደቅኹም ደቂ ደቅኹም ኣበይ ኢኹም ደርቢኹሞም ክትከዱ? ፅባሕ ንግሆ ደቅኹም ደቂ ደቅኹም ክሓትኹም እዮም። ኣባሓጎይ ትማሊ ወይ ኣቦይ እንታይ ትገብር ነርካ ክብልኹም እዮም። በቃ ንኢሳያስ ኣፈወርቂ ወዲ 80 ዓመት ኣብ ስሩዕ ሸይ ነጣቕዓሉ ነይረ ክትብል፣ በቃ ደቅኻ ደቂ ደቅኻ ኣብ ካናዳ ኣብ ዘይትፈልጦ ጫካ ደርቢኻዮም ክትከይድ፣ ኣብ እስራኤል ብኢኮኖሚካል ብገለ ኣዒንትኻን ኣፍንጫኻን ክስታይ ኮይኑ ክትነብር፣ ሸቃላይ ናይ ስታይ ኮንካ ክትነብር። ስለዚ ካብዚስ ውፁ። ቴንክ ዩ ሲራክ ዓርከይ፣ ቴንክ ዩ። ተኣኽላ መስለኒ እዚኣ። ደሓነይ ዋላ እቲኣ ሕቶ ናብ ወዲ ማይል ከስግራ። ነዊሕ ጠጠው ኣቢልካና። ወዲ ማይል ዓርከይ፣ ኣብ ቃልስና ዋጋ ዝኸፈሉ ወገናት ኣለዉ እሞ ብኸመይ ኢና ክንድግፎም ዘለና? ኣሕፅር ኣቢልካ መሊስካያ ፅቡቅ ነይሩ። እቲ ኣነ እዚ ቪድዮታት ካብ ሰዓት ክነውሕ ኣይደልዮን እየ፣ ሰብ ብምሉእ ክሪኦ ምእንቲ። እቲ ሕፅር ኣቢልካ ሲ ብፍላይ እዚ ናይ ሰመረ ሓውና ብሽኮተን ምሳና ስለ ዘሎ ልክዕ ከምኡ ክኸይድ ይኽእል ድዩ? ከምዚ ኤርትራውነት ኣምፂዎ ዘሎ እንዳለመንካ ሲ ሃገር ብከምኡ ክተካይድ ትኽእል እያ። ዋላ ሕጂ እንታይ ኢና ፅቡቅ ኢኻ ኣምፂእካያ እዛ ስታይሲ። እዚኦም ዋጋ ዝኸፈሉ፣ በቃ ሰመረ ሕጂ ኣጋጣሚ ኮይኑ በቃ ዓይኑ ዋጋ ከፊሉልና። እንታይ ንምግባር እዩ ተከፊሉ ዋጋ? ነዚ ክንብሎ ዝፀናሕና ዝውር ትካቦ ክነግረና ዝፀንሐ ዕላማታት ወይ እዚ ክንቃለሰሉ ዘለና ዕላማታት ንምስማር እዩ ዋጋ ከፊሉ። እዚኦም ሰባት እዚኦም ግን ሕጂ ብጣዕሚ ቀንዲ ክነስብሎ ክሰምረልና እንደልዮ ዘለና ነገረስ ትካላት ክህልውና፣ ትካላት ክንሃንፅ። ትካላት ግን ዓድና ከይድና ኣይኮንና ንሃንፆ፣ ካብዚ ኢና ንጅምሮ። ካብዚ ኢና ንጅምሮም። ትካላት እቲ ኩነታት መሰጋጠመ ዘይኮነስ መዓልታዊ ገንዘብና ክንውድብ ኣለና፣ ፍልጠትና ክንውድብ ኣለና፣ ዓቕሚ ሰብና ክንውድብ ኣለና። ሕጂ ነዚኦም ሰባት ዋጋ ንኸፍሉ ከም ዝበልካዮስ ሕጂ ሓደ ሰመረ ኣሎ። ኣብ ዝመፅእ ዓመት ካልእ ዋጋ ክሓተና እዩ። እቲ ቃልስስ እንዳቐፀለ ይኽእል። እዚኦም ሰባት ሰመረ ሓንቲ ግዜ ከምዞም በቃ ተፀጊመ ዶ ከምዚ ኮይነ ዶ ኢሎም ዝልምኑ ሰባት ዲና? ከም ሓደ ለማኒ ዶ ይኽረአ? እዚ ሓርበኛ እዩ። ንሓደ ሓርበኛ ከዓ ከም ለማኒ ብስሙ ክትልምን ብጣዕሚ ገበን እዩ። ገበን እዩ። በቃ ኣብ ገለስ ይርኢ ነይረሲ ነዛ ጓል 500,000 ኣብፂሖምላ ንሰመረ ግን ውሕድ ኣዋፂኦም። ሓቆም እዮም። ሰመረ ጅግና እዩ፣ ጅግና ኣይዋፅኦን እዩ። ንጅግናስ ከመይ ጌርካ ተዋፅኣሉ? ንለማኒ ግን በቃ ምእንተ ማርያም እንተኢልካ ዝኾነ ድንጋፀ ዘለዎ ሰብ ይኸፍለሉ። ንጅግና ግን መለመኒ ክትገብሮ ፅቡቅ ኣይኮነን። ትገፁ ሲ መለመኒ ኣይከውንን እዩ። ፅቡቅ ኣይኮነ፣ ኣይከውንን እዩ። በቃ ኣይሰርሕን እዩ። ኣብዚ ቦትኡ ወሲድካዮ ንጅግና ሓደ ፀዋግ ገፅስ መለመኒ ኣይከውንን እዩ። በቃ ኣይከውን እዩ። ስለ ዘይከውን ከዓ ዋላ ሓንቲ ክዋፅኣሉ እውን ኣይከኣለን። እንታይ ዳ ኣለኹ ክንገብር ዘለና ንሕና? ትካላት ክንሃንፅ ኣለና። ገንዘብና፣ ከም ዝበልክዎ ፍልጠትና፣ ዓቕሚ ሰብና ክውደብ ኣሎ። እዚ ምስ ተወደበ ንሰመረ ኣይኮነን ንካልኦት ሰባት ክንስከም ንኽእል ኢና። እቲ ገንዘብና ምስ ወደብናዮስ ንሰመረ ጥራይ ዘይኮነሲ ኣብ ዓዲ ኣቲና ከማን ከንቀሳቕሰና ዝኽእል ገንዘብ ክንእክብ ንኽእል ኢና፣ ክንውድብ ንኽእል ኢና። ኣብኡ ኢና ክንሰርሕ ዘለና እምበር ብሓግዙኒ ምእንተ ማርያም ምእንተ ገለ እንዳበልና ዋላ ሓንቲ ክንከይድ ኣይንኽእል ኢና። ንኸምኡ እውን ንቃለስ የለና። ናይ መወዳእታ ዕላማና ንሱ ይኮነ። ያ፣ ቴንክ ዩ፣ ቴንክ ዩ ወዲ ማይል ዓርከይ። ሲራኮ፣ መወዳእታ ሕፅር ኣቢልካ ዝኾነ ተመሓላልፎ ደሊ መልእኽቲ ተሊካ? እዋ፣ ፅቡቅ። እንታይ ክብል ደልየሲ፣ ንሰመረ መጀመርያ እዚ እቲ ቁስሉ ቁስሊ ከልቢ ይግበረሉ። ግን ከምቲ ወዲ ማይል ዝበሎ ለማኒ ይኮነን፣ ጅግና እዩ። ድሓር ዋላ ሓደ እውን ኣሎ ሕቁቁ ድዩ ገለ ተሰብረ ገለ። ሕጂ ክንሪኦ ዘለና እዚ ለመንቲ ይኮኑ። ሕጂ ክሕሰብ ዘለዎ ትካላት ክህነፁ ኣለዎም እምበር ፅባሕ ንግሆ እቶም ንሃንፆም ትካላት ትካል ከልዕሎ ኣለዎ። ንኣብነት ከምዚ ኣብ ሽወደን ሲ ዘለዉ ትካላት፣ ንኣብነት ኣብ ዓድና ሲ ሓሙሽተ ቆልዓ ደቀን ሸውዓተ ቆልዓ ደቀን ገለ ደቀን ተሰዊኦም ሓርበኛታት ከፊለን ዝጥውረን ዘይብለን ኣዴታት ኣለዋ። እቲ ግቡእ ግን ትካላት ክህሉ ነይርወን ንዕአን ዝጥብር ከምዚ ብዛ ዓዲ ዘሎ። ሓደ ዶክ ኣቡኡን ኣዱኡን ተሰዊኦም፣ ባይዛ ምስዋእ ኣብያትና፣ እዛ ስዋኣት የብልናን ኢና ንሕና፣ ስዋኣት የብልናን፣ ሓርበኛታት እዮም ዘለዉ። ሕጂ እታ ክስታይ ግን ገና ኣይለመድናያን መስለ፣ ኣይለመድኳን መስለኒ፣ ተኣብየኒ ኣላ። ግን ነቶም ሓርበኛታት ኣቡኡን ኣዱኡን ነቲ ዝገደፍዎ ህፃን ግን ዝጥውሮ ትካል የለን። ኣብዚ ሽወደን ግን ዝኾነ ቆልዓ በቃ ኣቡኡ ይሃሉ፣ ኣቡኡ ይምት፣ ኣዱኡን ኣቡኡን ይምቱ ገለ በቃ ንዕኡ ነቲ ቆልዓ ዝጥውር ትካላት ኣሎ። ሕጂ ከምዚኦም ትካላት ንስንኩል ዝጥውር ትካል ኣሎ ኣብዚ ሽወደን። ኣብ ዓድና ዝኾነ ትካል የለን። ሕጂ ንሕና ከዓ ከምኡ ዲና ክንገብር? ሕጂ ንሕና ንስንኩላና ዝጥውር ትካል፣ ንኣረጋውያን ዝጥውር ትካል፣ ንህፃናትና ዝጥውር ትካል ክንሃንፅ ኣለና። ትካላት ኣብ ምህናፅ ክንኣምን ክንክእል ኣለና እምበር ጎፋውንድሚ ንጅግና ብጎፋውንድሚ ክስታይ ኣይትገብረሉን ኢኻ። ድሓር ከምዚ ሰመረ ንህዝቢ፣ ሰመረ ንክብሮት እዩ ተቃሊሱ። ሰብ ንክብሮት እዩ ዝቃለስ። ተደሚርና ኢና ንሕና ህዝቢ ንኸውን። ሰመረ ግን ንክብረቱ፣ ንመሬቱ፣ ንርስቱ፣ ነቲ ኣቦኡን ኣቦሓጎታቱን ዘፅንሕሉ ርስቲ ንዓ ኢሉ እዩ ዝስዋእ ዘሎ። ስለዚ እዚ ክስታይ ክኾን ኣሎ። ካልኣይ ዩኤልኢኖ ዝበሃል ኣለዎ። ሕጂ ብዙሓት ነዚ እብራሂም ስራጅ ዝበሃል ኣምፅዎ፣ ንሓደ ዶክተር እየ ዝብል ከ ኣሎ። እቶም ምናልባት እዚኦም ደጓትር ሓደ ግደውን ኣባይ ዝበሃል ኣሎ፣ እቲ ሰብኣይ ንሱ ኣሎ። ብዙሓት ኣለዉ ደጓትር ኢና ዝብሉ ገለ። ኣነ ሕጂ ክሪኦም ከለኹ እቲኦም ኣቦታቶም እየ ዝዝክር። ምክንያቱስ ንዕኦም ከምህሩስ ክንደይ ብዕራይ ክንደይ ኣድጊ ሸይጦም ይኾኑ። ተረዲኻኒ? ሕጂ በቃ ልኡኽ ሓሊቦ ምሽ ኣሎ፣ ልኡኽ ሓሊቦ ዝበሃል ኣሎ። ዋላ ሓንቲ ኣምሂሮሞምስ ዋላ ሓንቲ ከይፈለጡ። ሕጂ ዋላ እቲ ኢብራሂም ስራጅ ዝበሃል ኣሎ። ሕጂ ንዕኦም ብምምፅኡስ ይነቕፍዎ። ጌጋ እዩ እዚ። ዩኤል ከምኡ ምግባሩ ክነድንቆ እዩ ዘለና። በቃ ምክንያቱ ሓደ ጋዜጠኛ ዝበሃል ካልኦት ሰባት እንታይ ሓስቡ ኣለዉ ክነግረና ክኽእል ኣሎ። እሳ እያ እታ ፅብቕቲ፣ እታ ትገብራ ደለ ፅብቕቲ እያ፣ ክተባባዕ እዩ ዝግብኦ። በቃ ዩኤል ከም ዝኾነ ኣብ ሱዳን ዝዓበየ ሰብ፣ በቃ ከም ዝኾነ ኣብ ኣዲስ ኣበባ ዝዓበየን ኣብ ሱዳን ዝዓበየን ሰብ ኣምቸ እንተኮይኑ ትግርኛ ኣይኮነን፣ ኣብ ሱዳን ዝዓበየ እንተኮይኑ ከዓ ትግርኛ ኣይኮነን። ልክዕ እዩ። ግን በጋጣሚ ኮይኑ ፅቡቅ ሰርሕ ኣሎ፣ ክነድንቆ ኣለና፣ ክነድንቆ ኣለና። እዚኣ ክስታይ ከብላ። ካልኣይቲ እንታይ ክብል ደልየ መስለካ? ክልተ ኣለዋ፣ ሶሪ ግን ዓዊታ ምናልባት እዚኦም መዛሙራን ዓንተው ኮሊፍካኒ፣ እታ ቀንዲ ዝገብርዋ ነቲኦም ለውጢ ከምፁ ዝደልዩ ካህናት ኣለዉ፣ ፍልጠት ዘለዎም ካህናት፣ ብቑዓት ካህናት ኣለዉ። ንዕኦም ከዓ ምጥቃዕ እዩ ስርሖም እዞም መዛሙራን። ንዕኦም ኣብዛ ዓድና ለውጢ ከም ዘይመፅእ፣ በቃ ኣብቲ ሓጢኣት እዩ ከምዚ ምባልካ፣ በቃ ንስኻ ክሕዳም ኢኻ፣ ንስኻ ከምዚ ኢኻ ምባል እዩ። ሕጂ ዋላ ንሕና እንታይ እዮም ዝብሉና? እዚ እግዚኣብሄር ከምዚ ከምዚ ገርና ክንርድኦ ኣለና፣ ከምዚ ከምዚ እንተኢልና እግዚኣብሄር ይቕረ ይበለሎም። በቃ ሓጢኣት ከም ተዛረብና ወይ እግዚኣብሄር ከም ፀላእና ብኸመይ ኣረጋጊፆም? እንታይ ኣለዎም እዮም እዚኦም ዘረጋግፁ? ስሞም ፅሒፎም ዘይክእሉ፣ ኣብ ዝነብሩሉ ዘለዉ ዓለም ዘይፈልጡ፣ እቲ ዝብልዎ ዘለዉ ሃይማኖት ከማን መሬት ተዘይብልካ ሃይማኖት የብልካ። ደቅኻ ኣይቅፅልዎን እዮም ሃይማኖትካ። ምክንያቱ ኣብዚ ዓዲ እቲ ዝዓብይሉ ዘለዉ ዓዲ ሃይማኖት የብሉ። ወይ ከዓ ኣብዚ ዓዲ ምርጫ ኣለዎ፣ ወዲ 18 ዓመት ዝኾነስ ክውስን እዩ፣ ሃይማኖት የድልዮ ድዩ ኣየድልዮ? መን ኢኻ ንስኻ ሕጂ ብዛዕባ እግዚኣብሔር ትካታዕ? ረዲኻኒ? ሕጂ እዚኦም ድንቁርና ምስፋሕ፣ ንለባማት ካህናት ምጥቃዕ እዩ ስርሖም። እዚኦም ብግቡእ በቃ ብክስታይ ክንሕዞም ኣለና። እዞም ኣርቲስት ኣብዛ ኣዲስ ኣበባ ዘለውን ኣብዛ ካምፓላ ዘሎ ኣርቲስት ኢና ገለ ዝብሉ ሎቕማፃትን ነዞም ሓሰውቲ ኣብዛ መዛሙራ ኢና ዝብላ እዚአን ኣንስትን ነዚኦም ብግቡእ ክንሕዞም ክንክእል ኣለና። ክንገድፎም ከዓ የብልና። ረዲኻኒ? መወዳእታ ግን ከምዚ መጭቋራት ኣለዉ። መጭቋራት ሰባት ኣለዉ። እንታይ እዮም እዚኦም? ንሕና ክልተ ህዝቢ ኣብ ክልተ ሃገር፣ ሓደ ህዝቢ ኣብ ክልተ ሃገር ንነብር ኢና። ህዝቢ ትግራይ ኣካልና እዩ፣ ግን ሃገሮም ኣለዎም፣ ሃገርና ኣለና። ከምዚ መጀመርያ ኣብዚኣ እንታይ ክትንፅር ኣለዋ? ክልተ ህዝቢ ትግራይ ዝበሃል ህዝቢ የለን። ሓደ ህዝቢ ትግራይ ኣሎ። እዚ ሓደ ህዝቢ ትግራይ ከዓኒ ብሰንኪ ናይ መግዛእቲ ጥልያንን ናይ ኣምሓራ መግዛእቲ ኣብ ክልተ ናይ ዜግነት ሃገራት ተኸፊሉ ኣሎ። ከማና ኩርዲስታን ኣለዉ፣ ሶማል ኣለዉ፣ ገለ ኣለዉ። ሕጂ እቲ ሕቶ ግን ንሕና ሓውኻ እንተኮይኑ ዓወት ኣብታ ንስኻ ትውንና በዓል ፈረቓ እዩ። ሓውኻ እንተኮይኑ ሓውኻ እዩ። ምስ ሓውኻ በበይኑ ሃገር ዝበሃል ነገር የለን። ረዲኻኒ? ሕጂ እዚኦም ሰባት እዚኣቶም በቃ እዞም ክልተ ህዝቢ ኢና፣ ነን ክልተ ሃገር ኣለና፣ ከም ንሕና ክልተ ሃገር የብልናን፣ ሓደ ህዝቢ ኢና፣ ሓንቲ ሃገር እያ ተድልየና። እዚ ሓንቲ ሃገር ከዓ በቃ ንሕና ኣብ ኤርትራ ስልጣን ተሒዝና ትግራይ ክነምፅኣ ኣለና። እዚ ትግራይ ነምፅኦ ከዓ መሬትና ስለ ዝኾነ ጥራይ እዩ። መሬትና ስለ ዝኾነ እዩ። ካልኣይ ናይ ፀጥታ ሽግር እዩ ንዓና። ተወዲያ። እዚ ሲ ክልተ ህዝቢ ኢና፣ ክልተ ሃገር ኣለና፣ ገለ መለ ከምኡ ዝበሃል የለን። ንሕና ክልተ ህዝቢ ይኮና፣ ገለ ይኮና፣ ሓደ ህዝቢ ኢና። ሕጂ በቃ ኣብዚ ንሕና ናይ መንነት ንቃለስ ኢና፣ ከምዚ መጭቆርቆርቆርቆር ወይ ግደፍዎ ወይ ከዓ በቲ ዝግባእ ተዛረብዎ። ለውጢ ክተምፅእ ተደሊኻስ ከይትፅረፍ ፈሪሕኻ፣ ክትቃለስ ተደሊኻ ከይትዕንቀፍ ፈሪሕኻ፣ ከይትውጋእ ፈሪሕኻ የለን። ትውጋእ፣ ትመውት፣ ትርሸን፣ ኩሉ ነገር ትገብር። Thank you። ከምኡ ከዓ thank you ወዲ ማይል ዓርከይ። ናይ ሎሚ መደብና ኣብዚ ቁሩብ ነዊሓ ኣላ፣ ግን ኣብዚ ክንውዲ ኢና። ክቡራት ተኸታተልቲ፣ ጽን ኢልኩም ስለ ዝሰማዕኩምና ነመስግን። Thank you።